ከመ ንርአዮ ሰስያሃ ለሰራፊ ለስእለተ ነደዮ ወበሕማሞትከ አምላካዊ ለቁስልና ጥይኦ ለትባህ ሥጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ርጉዘ ጎቦ አይሁዳዊ ያሚና ሥላሴ ዛልቦ ይተወልደ ማርያም ይበለከ መቦ አይጎራት ዓለም ለይሁድ ከመከልብ ኢየሱስ ክርስቶስ ተአምር ዘገብረ ዜና አምላክነ መድኃኒነ ኢየሱስ ክርስቶስ ሳህሉ ወምሕረቱ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወእምዝ በድራር ዕለተ ፋሲካ ቦአ እግዚእነ ኢየሱስ ክርስቶስ ምስለ አርዳኢሁ ውስተ እንታክቲ ጽርህ ጸርሃ ኒቆዲሞስ ይእቲ ወተጋብኡ ጽርህ ኒቆዲሞስ እንተ ተጋብኡ አሰርቱ ወክልኤቱ አርዳኢሁ ወነበሩ አውደ ወአቅረቡ ማዕደ በዲቤሁ ህብስተ ናይት ወበግዕ ጥውስ ወዓሣ ዘተቀልወ ወነበሩ ምስሌሁ ወሰበ ነጸረ ይሁዳ አስቆሮታዊ ዘንተ ክብረ ዘአክበርዎ ለእግዚእነ ውስተ ይእቲ ጽርህ ቀንዓ ላዕሌሁ አብየ ቅንዓተ ወሆረ ፍጡነ ሀበ አይሁድ ወይቤሎሙ ምንተ ትሃቡኒ ለእመ አግባእክዎ ለክሙ ኢየሱስ መስሓቲ ወይቤልዎ ንህበከ 30 ብሩረ ተሰናአው ምስለ ውእቱ ይሃብዎ ዘንተ ወውእቱሂ ያግብኦ ሎሙ ኢየሱስ እግዚእነ ኢየሱስ ክርስቶስ ወሰበኮነ ምስየተ ነስአ እግዚእነ ኢየሱስ ክርስቶስ መክፈልየነ ለነጽ ወቀነተ በቱ ሐቂሁ ወወደየ ማ ውስተ ንብትራ ወነበረ ዲበ መንበር ወእንዘ ይህጽብ እግረ አርዳኢሁ ወይመዘምዝ በለንጽ ዘቀነተ ወበጽሐ ሳበ ስምዖን ጴጥሮስ ወይመጥዎ ሎቱ እገሪሁ ወይቤሎ ኦ እግዚእየ ይደልዎ ለእግዚእ ይትለአክ ለገብሩ አውሳ እግዚእ ወይቤሎ አማን እብለከ ኦ ስምዖን ለእመ ይሃደከኒ እህጽብ እገሪከ አልብከ ክፍል ምስሌ በመንግሥቴ ወይቤሎ ስምዖን እግዚእየ እመሰ ኮነ ከመዝ ግብሩ አኮ እግርየ ባሕቲቱ ዘተሐጽበኒ አዲ እደውየኒ ወእገርየኒ ወመጠዎ ሎቱ እስከ ሐጸቦሙ በሳህሉ ወምሕረቱ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደሞ ጎቦ አይጋር አማይፀንኩነ ነፍስየ ውስተ ዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰሮትከ በበትር ወተሰይጦትከ ከመ ገበ ኅዳት ብሩር ሃሌሉያ ኃይለ ምሕረትከ ኢየሱስ አድኅነነ እንታግሎ ሥጋወነ ስብሐት ለከ በአፈ ኩሉ ውዱስ ለዕሩቃነ ልዝ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰአል ንጉሥ ስብሐት ለከ ኢየሱስ ቃል ቅዱስ ጎይታናን አምላኽናን መድሕናን ኢየሱስ ክርስቶስ ቅዱስ ኢኻ ቀድሰና ንጹሕ ኢኻ መንጽሐና ካባኻ ንጽሕና ቅድስና ደሊና ቤትካ መጺና ኣለና እሞ ስግዳና ጾምና ኩሉ ተቐቢልካ ድማ ካብ ቅድስናኻ ቅድስና ካብ በረኸትካ በረኸት ክፈለና ብሰማያት ትነብር ኣቦና ስምካ ይቀደስ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንትበደልና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉእ ኣድነና እምበረ ፈተና ኣይተትወኒ መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ከድንግል ይኽብ ስጋኹን ድንግል ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርኽቲ ኢኺ ፍረከ ርስኹም ብሩኽም ተጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እግዚአብሔር
ውስተ ብሔር ያድረኒ ወሀበማየ ዕረፍት ሐፀነ ለሰሚዐ ወንጌል ቅዱስ ኦግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ
ቅዱስ ለዚአነ ወሉቃስ ቃል ወልደ መንፈስካ ምርሐና በኃይልኻ ደግፈና ከም ቃል ካምብረና ጾምና ጸሎትና ስግዳና ተቀበለልና ብርሃነ ትንሣኤኻ ድማ ብድሓነ ሰላም አብጽሐና ብሰማያት ትነብር አቦና ስምካ ይቀደስ ሰላም ለክልኹ ኩልና ክድንግል ኢኺ ሽጋኹን ድንግል እግዚአብሔር ቤታ ሰራዊት ሰላም ለካሎ ተቃባንስ ብሩኽቲ ረኸብኩም ብሩኽ እዩ ኦ ምልእቲ ጸጋ እግዚአብሔር ምሳኽ እዩ ኦ ፍስሕቲ ደስ ይብለን ሓጢአትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምልምና ኖ ወንጌል መንግሥተ ሰማያት መንግሥቶ ወጽድቆ ዘአወፈየና አወፈይኮከ አውላጅ ኢየሱስ ክርስቶስ ወዲ ያው እግዚአብሔር ናይ ጎይታና መድሓኒና ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንኽብሪ መንግሥቲ ክብሪ ምስጋና ንግባእ ለመን ኩሉ ሰዓን ዘለዓለም ዓለም አሜን። ሰማያት ቀሪባላ እሞ እመኑን ተነስሑ። ወንጌል ሉቃስ ምዕራፍ 22 ካብ ፍቕዲ 7 ክሳብ 13 እታ ገንሸል ፋሲካ ከሓርዱላ ዝግባእ መዓልቲ በዓል ቅጫ ኸኣ መጸት። ኢየሱስ ድማ ንጴጥሮስን ዮሃንስን ገንሸል ፋሲካ ክንበልዕሲ ከድኩም ኣዳልውልና ኢሉ ለኣኾም። ንሳቶም ከዓ ኣበይ ከነዳሉ ትፈቱ በልዎ። ንሱ ድማ እንሆ ኣብ ከተማ ምስ ኣተኹም ዕትሮ ማይ ዝጸረ ሰብኣይ ክጓነፈኩም እዩ እሞ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከዓ እታ ምስ ደቀ መዛሙርተይ ገንሸል ፋሲካ ዝበልዓላ መቐበላ ጋይስ ኣበይ እያ ይብለካ ኣሎ መምህር በልዎ። ንሱ ከዓ ዝተነጽፈ ኣዳራሽ ኣብ ደርቢ ኸርእየኩም እዩ ኣብኡ እውን ኣዳልው በሎም። ከይዶም ከምታ ዝበሎም ረኸቡ። ገንሸል ፋሲካ እውን ኣዳለው። ሓንቲ ቃል ካብ ኦሪት ወይ ካብ ነቢያት ካብ እትሓልፍ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ። ናምን ቀርግስ ወንጌል ድሕሪ ወንጌል በታሳዒት ሰዓት ናይ ሓሙስ ዘይሃብር ምስለ ትንቢት ወተለዓለ አብርሃም ወአበየ ቅድመ እግዚአብሔር ፈድፋደም ኩሉ ዘመደ እጓለ እመሕያው አስተርአዮለቱ ወተናገሮ እንዘ ይብል አብርሃም አብርሃም አነ አፈቅሮ አጽምዕ ሀበ ቃልየ ወግበር ፈቃድየ ንስኦ ለወልድከ ይስሐቅ ፍቁር ወአይሩጎ ሊተ ቁርባነ በውስተ አሐዱ ማዕድባራት ወተንሳ አብርሃም በከመ ቃለ እግዚአብሔር ወነስኦ ለወልዱ ፍቁር ወለክልኤቱ ደቂቁ እምአግብርቲሁ ወረሃነ አድጎ ወሆረ ወሰበርየ እምርሁቅ ሀበ ደብር ሃደጎሙ ለአግብርቲሁ ወለአእዱግ ምስሊሆም ወይቤሎ አነ ወልድየ ንሃውር ከመ ናዕርግ መስዋዕተ ወንግባእ ወንገብእ ወአጸሮ እፀ ለወልዱ ወመጽባሕት ወእሳት ውስተ እደ አብርሃም አረጉ ክልኤቶ ላዕለ ደብረ ቅዱስ መካን ዘአመሮ እግዚአብሔር ኩሎ ይቤሎ ይስሐቅ ለአብርሃም አብሁ ኦ አባ ናሁ እጽ አይቴ በግኡ ይቤ አብርሃም ኦ ወልድየ እግዚአብሔር ይሬኢ በግኦ ለጥብሃት ውሁፈ ያሰምሮ ወአስተጋብአ አይባን ወነደቀ
ምስዋዕ ወአዕረገ ወአንደደ እሳተ ወበጊዜሃ አሰረ እደ ወልዱ ወአዕረጎ መልዕልተ ዕፅ ወይቤሎ ይስሐቅ ኦ አባ ነሆ ቁርባነከ ውኩፍ ወትግበር ፍጡነ ግበር ወአንህ እዴሁ አብርሃም ወነስአ መጽባሕተ ከመ ይፈጽም ግብሮ ወናሁ ቃል ኮነ እምኀበ እግዚአብሔር ወአንጸረ ሀበ አብርሃም ወይቤሎ አሐዝ እዴከ ወይትግበር በቱ እኩየ ናሁ አእመርኩ አፍቁረተከ ሊተ በዚሃ ይበዝህ ይስሐቅ ዲበ ምድር ብዙሃ ይበዝህ ይስሐቅ ዲበ ምድር ወከመ ይውሃብኮ ለበኵርከ አነ እባርኮ ለቱ ወለዘርኡ ኅቡረ ወይከውን ከመ ከዋክብት ወከመ ሆጻ ባሕር ወተመየጠ አብርሃም ወርኢሃ በበግዕ ሱር ህየንቴሁ እግዚአብሔር ባረኮ ለአብርሃም እስመ ረከበ ዘያፈቅሮ ወበአ አረጋዊ ወነስኦም ለደቂቁ ወለይስሐቅ ወልዱ ክርስቶስ መድኃኒነ መጻ ወሃመ በሕማማቲሁ ይቤዘወነ። ተግሳጽ ዘዮሐንስ አፈወርቅ ተግሳጽ ዘአቡነ ቅዱስ ወብፁዕ ዮሐንስ አፈወርቅ በረከቱ ትኩን ምስሌነ ለዓለመ ዓለም አሜን። ርእዩ ዮም ብዙኃን እመሃይምናን ያፈጥኑ ምስጢር መፍርህት ወመደንግጽ ወደ መገጽት አነ እምህረክሙ በቃልየ ከመ ይሄሉ ለክሙ ረባሃ እምክልኤቱ ገጽ ሁሩ በፍርሃት ወበረአደ ወበድንጋጼ ከመ ትርከቡ ሰናየ ብሱታፌ ዝንቱ ምስጢር ቅዱስ ወንጹሕ ኦ ፍቁራንየ እግዚ ገባ ሀበ አይሁድ እምኀበ ይሁዳ እለ ዳግመ ሶቦ ዘማእከ ከመ ገባ እግዚ ጠመተወ ነፍሶ ለሞት ኢትህስሙ ገጽከ ኦ ፍቁር አላ አህስምሂ ወብኪ ብዙ ጥቀ አኮ ላዕለ ዘገብአ አላ ላዕለ ዘግብአ እምበይነ ይሁዳ እስመ ዘገብአሰ ነበረ በየማነ አቡሁ ዘበሰማያት ወእትየኪ ንጉሥ ዘበአማን ዘእየ ሀይልቅ መንግሥቱ ወንጉሥ ውእቱ ላዕለ ኩሉ ወዘ አግባአሰ ወረደ ውስተ ማዕሙቅ ሲኦል ውስጡ ውእቱ ላዕለ ኩሉ ላዕለ እስከ ዮም ውስተ ገሃነም ጽኑዕ ለቱ ዘይበዝሕ ኩነኔ ጎጉ በእንተ ዝንቱ ወበክዩ ብዙኅ እስመ እግዚአብሔር ሐዘነ በአንቲአሁ እስመ ናሁ መሃረነ ይደልወነ ንሕነኒ ከመ ንሕዝብነ በእንቲአሁ አኮ ላዕለ ዘሃመ አላ ለዘገብረ እኩየ እስመ ይደሉ ከመ ይብክዩ ላዕሌሁ በኩሉ መካነ እስመ ዘይገብር አመፃ እኩይ ውእቱ ወአኮ ዘሃመ እኩይ በእንተ ሕማማቲሁ ለክርስቶስ ንበውእቱ ውስተ መንግሥተ ሰማያት ወእመሰ ዘገብረ እኩየ በጌጋዩ ገብአ ለዚሁ ውስተ ገሃነም ወኩነኔ እስመ ይቤ ብፁዓን ነዳድነ እለ ይሰደዱ በእንተ ጽድቅ እስመ ሎቱ ይእቲ ይቤ መንግሥተ ሰማያት ወእመሰ ዘገብረ እኩየ እስመ ሎቱ ኩነኔ ወገአር ወዝንቱ ተግሳጽ ዘአቡነ አባ ዮሐንስ
أفورك زتنقر مسليني زنت تكساتي بأنت مدهانيت تفسني سبحات لسلاسي قدوس آب وولد منفس قدوس يزني وزلفني لعالم والعالم آمين صليوا بأنت تنازات مكان أنت تنازات بيت كريستيان زيان من تخلن بسم قدسان أبوتاتنا زتتصوع أبيات كريستيانا من تقدماتنا وشتن زنبرو أرقوتن من تحلوا أمر العالم من እግዚአብሔር ካብ كل خفوك حلوا من أنا ونحتياتنا خاد قلنا صليوا من تتمام ضابطات يأزلوا بكل حمام بسقام بنفس حممهم أبوتاتنا ناديتاتنا نحواتنا نحاتنا من تتمام بكل بوتات زلوا حموماتن እግዚአብሔርና እናታተም ሰናይ ነገር ገበረልናን በህይወት ብጥዕናን ክሕልወናን ኃጢአትና ካርገልናን ጸልዮ ተሳሃል ምንተ ተማም ምድረ በዳን በባሕርን በአፍላጋትን በቀላያትን በኩሉ ካልእ መንገዱን ዝጓዓዙ አቦታትና ናዲታትና ናሕዋትና ናሓትናን እግዚአብሔር ብቁንዕ መንገዲ ክመርሖምን ብሓጎስን ፍስሓን ናብ ዓዶም ከእትዎምን ኣናውን ኃጢአትና ካርገልናን ጸልዮ منت فرامر فرجروهن فراعوامن وينتاتن منت أب كل عالم زلوا فرام زفري صوات نجزيابير كبارخون كبزحهم زي بقلة فات كفريون نانا ونحاجاتنا حد قلنا نصليو رسوس أملاخنا محرة فقرن كبنا نلبي جزاتن ديانون كل ساعة بناي نجر سناي نجر كرهرالنا أنا ونحاجاتنا خارج لنا نصليو منت مرحت هاجرن من محضرتن مسافنتن مكاننتن እግዚአብሔር مستوعالن ጥበቡን كمالؤمن نسراويتومن ህዝበ بسلام كحلومن نبيت كريستيان سناي نجر كحسبه من أنا ونحاجاتنا خارج قلنا نصليو من تبقى هايمانوت زعرف أبوتاتنا ناديتاتنا نحواتنا نحاتنا كابتم قداموت أبوتاتنا لكانا باباسات إبسكوباسات كساوسن دياقوناتن منوكوسات نحواتنا هزباويان كم محبر كريستيان نزعرف كلهم እግዚአብሔር ነብሶም ከዕርፍን ከመሕሮምን ኣናውን ሓጢአትና ካሓድ ገልና ንጸልዮ من تحدث عن تخرستنا حزبنا እግዚአብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምና ኣናውን ሓጢአትና ካሓድ ገልና ንጸልዮ من سلام حانت قدس بقواعي بحواريات زقومت بيت كريستيان من مدحان حزب من تحالوا كل بوتان نانا ونحاتياتنا خاعد قلنا نصليو صليو من تنفس أبو قدوس أبنا أبنا أنتنيس نفسه خعرف እግዚአብሔር متباباسنا أبنا مكاريوس بهوات حليون نويح زمنا منبرو بسبكته خصنعون نعنا ونحاتياتنا خاعد قلنا نصليو من تزا محبرنا كلهم قنع من الزلوم محبر حزب كريستيان እግዚአብሔር كحلوهم بسلام كفصمهم نانا ونحاتياتنا خاعد قلنا نصليو من تتم كابسبين انسستان ناب قدس بيت كريستيان مباز قربو እግዚአብሔር كبارخومن كصنعومن كردومن نانا ونحاتياتنا خاعد قلنا نصليو من تقلمتهم بيت كريستيان سناي نجر زحسبو سباتن من تتم أب كل بوتا نقنع نجر زدخمون قنع هيمان الزلومن እግዚአብሔር كبارخومن عصبهم كبومن محرتو أباتهم كجبرن أنا ونحاجاتنا خاعد قلنا نصليو من تتم قربانا عطانا زيتن زنببو مصحفتن أقحو بيت كريستيان زهبو እግዚአብሔር أب زحاشي أب يروساليم سماويت عصبهم كبوم نانا ونحاتياتنا خاعد قلنا نصليو من تتم عبيتا بوتاتن ليقاونت بيت كريستيان ذكرنا زولنا كنذكرهم زازوزنا نفس وكبب بسمهم እግዚአብሔር كبارخومن
ኣብ ቅድሚ ገዛእትን መኳንንትን ሰበስልጣንን ፍቕሪ ክህቦም ንኣናውን ሓጢኣትና ሓድገልና ንጸልዮ ምንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎም ንኣናውን ሓጢኣትና ክሓድገልና ንጸልዮ ምንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱ ናብ ምርኮት ዘሎሙ ማእሰር ሰይጣን ዝተኣስሩ እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንኣናውን ሓጢኣትና ክሓድገልና ንጸልዮ ምንቲ ኩሎም እቶም ንነብሶም ምሕረት ምእንቲ ክረኽቡ ብዛዕባ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንኣናውን ሓጢኣትና ክሓድገልና ንጸልዮ ምንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልና ንጸልዮ ምንቲ እዛ ሰሙን እዚኣ እግዚኣብሔር ከፈጽማን ፈተና ጸላኢ ኸርሕቐልና ንነብሳትና ከድሕነናን ምሕረት ክበናን ሓጢኣትና ክሰርየልና ንጸልዮ እግዚኣብሔር ምንቲ ክርሕርሃልናን ክምሕረናን ጸሎትናን ልማንናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጐስን ፍስሓን ብብርሃን ትንሳኤ ኸሪአና ንኣናውን ሓጢኣትና ክሓድገልና ንጸልዮ እግዚኣብሔር ምንቲ ክርሕርሃልናን ክምሕረናን ጸሎትናን ልማንናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ፍስሓን ሓጐስን ብብርሃን ትንሳኤ ኸሪአና ንኣናውን ሓጢኣትና ክሓድገልና ንጸልዮ እግዚአብሔር ምንቲ ክርሕርሃልናን ክምሕረናን ጸሎትናን ሰሚዑ ክቅበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጐስን ፍስሓን ብርሃነ ትንሣኤ ኸሪአና ንኣናውን ሓጢኣትና ክሓድገልና ንጸልዮ ክርስቶስ ናይ ክርያላይሶን ክርስቶስ ናይ ክርያላይሶን አማኑኤል ናይ ክርያላይሶን አማኑኤል ናይ ክርያላይሶን ተስቦታ ናይ ክርያላይሶን ተስቦታ ናይ ክርያላይሶን እምነቴ ናይ
ላይሶን ክሪያ ላይሶን እብኖ ዲናይ ክሪያ ላይሶን ክሪያ ላይሶን ታኦስናይ ክሪያ ላይሶን ማስያስናይ ላይሶን ክሪያ ላይሶን ማስያስናይ ክሪያ ላይሶን ኢየሱስ ናይ ላይሶን ክሪያ ላይሶን ኢየሱስ ናይ ክሪያ ላይሶን ክርስቶስ ናይ ላይሶን ክሪያ ላይሶን ክርስቶስ ናይ ክሪያ ላይሶን አማኑኤል ናይ ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ስልጣን ናይ ላይሶን ክሪያ ላይሶን ትስቡታ ናይ ክሪያ ላይሶን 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 ክሪያ ላይሶን እብኖ ዲናይ ክሪያ ላይሶን ታኦስ ናይ ላይሶን ክሪያ ላይሶን ማስያስ ናይ ክሪያ ላይሶን ኢየሱስ ናይ ላይሶን ክሪያ ላይሶን ክርስቶስ ናይ ክሪያ ላይሶን አማኑኤል ናይ ላይሶን ክሪያ ላይሶን ተስቦታ ናይ ክሪያ ላይሶን
ሰላም ለኪ ማርያም እክል ሰላም ለኪ መጽኒተ ኃይል ሰላም ለኪ አብርሃኑ ለገጽ ሰላም ለኪ የወይን ዘነፈር አጽ ሰላም ለኪ ሰርጎ ክብር አራዝ ሰላም ለኪ ወመትነጽ ቤተ ትእዛዝ ሰላም ለኪ ለአሳእንች ወር ሰላም ለኪ ወለአክሊልች ጎሃ ጽባህ ሰላም ለኪ ደመና ዝናም ጽን ንጽይት ሰላም ለኪ ዘይከውን ለቅድሳት ሰላም ለኪ ወለተ ኢያቄም ወሐና ሰላም ለኪ ስርጉት በቅድስና ሰላም ለኪ ደብረ መቅደሱ ለኖህ ሰላም ለኪ ዘአድኃንክዮ እማያአህ ሰላም ለኪ አይመተ አብርሃም አብ ሰላም ለኪ ዘኮንክዮ ከመ ተድባብ ሰላም ለኪ ቤዛዊተ ኩሉ ዓለም ሰላም ለኪ ሰፋኒት በአርያም ሰላም ለኪ አስምኒ ቃለ ፍስሓ ጊዜ በሐዘን አስቆቁ ሳሂልኪ እምጻእ እምስራቁ ለእሳተ ሐዘን እስከይቈርር ሞቁ ማርያም ለሃጠ ጽድቁ ሰላም አስምዕኒ ቃለ ፍስሓ ጊዜ በሐዘን አስቀቁ ሳሂልኪ ይብጻሕ እምስራቁ ለእሳተ ሐዘን እስከይቈርር ሞቁ ማርያም ለሃጠ ጽድቁ ሰላም ለኪ አስምኒ ቃለ ፍስሓ ጊዜ በሐዘን አስቆቁ ሳሂልኪ ይምጻእ እምስራቁ ለእሳተ ሐዘን እስከይቈርር ሞቁ ማርያም ለሃጠ ጽድቁ ሰላም አምላቼ አምላቼ ነጽረኒ ወይትድገን ዘልፈም እስመ አንተ ትቤን ዘትከስት አፈ ትፈጽም ሕገ ተጽሕፈ ስብሐት ለከ ጊዜ ትወፅእ ነፍስከ እስከይሰማዕ እሩለሄ ኦ ዘትብየ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለከ ጊዜ ስታየ ጽሙዓን ትበትማን ትኩን ከመ ነብገቦ ነባቤን ታስተዮከ ሐሞተ ወከርቤ ጸማይኩ በጊዜ ትቤ ስብሐት ለከ ሰለት ከመዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርጉዝ ዘገቦ ስብሐት ስታየ ጽሙዓን ይኩን ወዘያረስህ ትካዘ ማይ ምስለ ደም ወህዘ ጎበከ ጊዜ ተረግዝ ስብሐት ለከ ኖላዊ ነኄር ወዐቃቢነ ጽኑዕ እንተ ተሰቀልከ መልዕልተ ምስዋዕ ኢየሱስ ቤዛ አባግዕ ስብሐት ለከ ተወከፍሌት እግዚኦ ከመ ቁርባን ጽሉል በመሱባኤ ዘከፍል ዛቅረብኩ ለከ ህልቆዮ ቤለ ስብሐታተ ዛንሰክል ስብሐት ለከ ወከፍሊተ እግዚኦ ከመ ቁርባን ጥሉል በበሶባየ ዘእከፍል ዛቅረብኩ ለከ ህልቆ ኢዮብ የል ስብሐታተ በዛንሰ እክል ስብሐት ወከፍሊተ እግዚኦ ከመ ቁርባን ጽሉል በበሱባኤ ዘከፍል ዛቅረብኩ ለከ ህልቆዮ ቤለ ስብሐታተ ዛንሰክል ስብሐት ለከ ስብሐት ለክሙ ስሉስ ቅዱስ ነገሥተ ሰብአቱ አብያት እለ በላዕክሙ እሳትየ ሃይመት አሐደ ህብስተ ትስልስት ስብሐት ለክሙ ድኅረ በላዕክሙ ላዕይመን በይነ ፍቅረ ሰብ ፍጹም በኃይልክሙ ኃይ ወላህመ
ስላሴ ክብራነ ስም ስብሐት ለክሙ ከመ ባይ ስፉህ ወከመ እሳት ጽሉል እለ አርአይክሙ ትስልስተ አካል ስላሴ ነገሥተ ኃይል ስብሐት ዘይትቀስፍ ወትረ ወዘይትትመዓኡ ዘልፈ እንዘ ሰብእ ይገብር ኃጣዋ እልፈ በመጽሐፍ ከመ ተጽሕፈ ስብሐት ለክሙ ልቦናሁ ጽየወ ፍቅራቲ ብእሲት ለዘወጻረድ እምሃይማኖት ዘመሃርክምዎ በእስራኤለት መሃሩን ስላሴ ነገሥት ስብሐት ንረ ልቦናሁ ጽወወ ፍቅራቲ ብእሲ ለዘወጻረድ እምሃይማኖት ዘመሃርክምዎ በእስራኤለት መሃሩን ስላሴ ነገሥት ስብሐት ለክሙ ልቦናሁ ጽየወ ፍቅራቲ ብእሲት ለዘወጻረድ እምሃይማኖት ዘመሃርክምዎ በእስራኤለት መሃሩን ስላሴ ነገሥት ስብሐት ለክሙ ስብሐት ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒት ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወ ጸሎተ ሃይማኖት ነአምን በአሐዱ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ ወነአምን በአሐዱ እግዚ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘእምአምላክ ዘበአማን ዘተወልደ ወአኮ ዘተገብረ ዘእሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ኢምንትኒ ዘበሰማይኒ ወዘበምድርኒ ዘበእንቲአነ ለሰብ ወበእንተ መድኃኒትነ ወረደ እምሰማያት ተሰብአ ወተሰገወ መንፈስ ቅዱስ ወማርያም ቅድስት ድንግል ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ ሀመ ኣትም ናይ ክርስቶስ ሓድነቱ ማሕበር ዝኾንኩም ኣሕዋተይን ሓተይን ኣብዛ ብደሙ ዝቐደሳ ቦታ ምእካብኩም ነቲ ኣይሁድ ብመዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና ዝተቐበሎ መከራ ሕማሙን ስቕለቱን ሞቱን ዝተወግኦ ጎድኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛመርኩምን ይቀበለልኩም። ካብ ሕሊና ስጋ ዝተላዕለ ብሕሊና መንፈስ እትመነይዎ ኩሉ ብፍቓዱ ይፈጽመልኩም። ናይ ሓጐስ ቃል የስምዕኹም፣ ተስፋ ትንሣኤዩ ይሃብኩም። ብፍቕሩን ብምሕረቱን ካብ መከራ ይሰውርኩም። ኣብ ሓጢኣት ከይትወድቁ ይደግፍኩም። ካብ ኩሉ ሓዘንኩም ይናዘዝኩም፣ ካብ ድኻምኩም የበርትዕኹም። ምሳይ ድማ ንኣገልግሎትኩም ውፉይ ምዝኾንኩ ሓውኩም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ዝተማሕፀኑንን ኣብ የማኑ የቁምኩም። ኣብቲ ሓጐስን ተድላን ዘለዎ ቤቱ ናብ መንግሥተ ሰማያት የእትኹም ንዘለዓለመ ዓለም ኣሜን። 12 ኣቡነ ዘበሰማያት 41 ችርያ ላይሰን ኮፍ ኢልና ንድገም።
ለሰሚዐ ወንጌል ቅዱስ
እግዚእነ وأملاكنا مهرنا وتسعلنا ورثينا دلوانا لسميع ونجيل قدوس ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና መንፈስ ቅዱስ ካልኢካ ድማ ልቢ ኩልና ሓፀበና ንስኻ ኣደልየና ኮይንና ክንርከብ ኣብ ቅድሜኻ እስኻ ንፅሃና ኣብ ሰማያት ትነብር ኣቦና ይትቀደስ መንግሥትኻ ትምጻእ ፈቃድካ ከምኡ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሓንቲ ዝበደሉና በደሎም ከም ዝሓደግናሎም በደልና ናብሰና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩለኹ ናኺ ድንግል ኢኺ ሥጋኹን ድንግል ኢኺ ኣደ እግዚአብሔር ተሰራዊ ሰላም ለካለሁ ካብ ኣንስቲ ብርክቲ ኢኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ሓድገና ናብ ሆር ወደኺ ኢየሱስ ጣና ምሕረት ለምንልና ንሆ ወንጌል መንግሥተ ሰማያት ወጽድቆ ዝኣወፈየና ኣወፈይኩከ መንግስቲ ኣምላኽ ቀሪባ ኣላ እሞ እሙንን ተነስሑን እዚ ቃል ናይ ጎይታና መድሓኛን ኢየሱስ ክርስቶስ ንክብሪ መንግስቲ ክብሪ ምስጋና ንግባእ ሎምን ኩሉ ሰዓን ዘለዓለም ዓለም ኣሜን። ወንጌል ዮሃንስ ምዕራፍ 13 ካብ ፍቕዲ 1 ክሳብ 20 ኢየሱስ ቅድሚ በዓል ፋሲካ ካብዛ ዓለም እዚኣ ናብ ኣቦኡ ዝኸደላ ሰዓት ከም ዝበፅሐ ተፈሊጡ ነቶም ዘፍቅሮም ብዛዕባ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም ክድረሩ ከለዉ ከዓ ዲያብሎስ ናብ ልቢ ይሁዳ ወዲ ስምዖን ኣስቆሮታዊ ንኢየሱስ ከትሕዞ ቅድም ሓሳብ ኣእትዩ ነበረ። ኢየሱስ ኣቦኡ ንኹሉ ኣብ ኢዱ ከም ዝሃቦ ካብ ኣምላኽ ከም ዝመፀ ናብ ኣምላኽ እውን ከም ዝኸይድ ፈሊጡ ካብ ድራር ተንሲኡ ክዳውንቱ ኣንበረ ዓለባ ኣልዒሉ እውን ተዓጥቀ ሽዑ ማይ ኣብ ሒላ ባዕሪቑ ሃጋር ደቂ መዛሙርቱ ክሓፅብን በቲ ዝተዓጥቀ ዓለባ ገይሩ ክደርዝን ጀመረ። ናብ ስምዖን ጴጥሮስ ከዓ በፅሐ። ንሱ ድማ ጎይታይ ንስኻ ዶ ኣጋረይ ክትሓፅበኒ ኢኻ በሎ። ኢየሱስ ከዓ መሊሱ ነዚ ኣነ ዝገብሮ ዘለኹ ንስኻ ሕጂ ኣይትፈልጦን ኢኻ ድሓር ግና ክትፈልጦ ኢኻ በሎ። ጴጥሮስ ከዓ ከቶ ኣይከውንን እዩ ኣጋረይ ፍጹም ኣይትሓፅብንን ኢኻ በሎ። ኢየሱስ ከዓ ኣነ እንተዘይሓፀብኩኻስ ምሳይ ግደ የብልካን ኢሉ መለሰሉ። ስምዖን ጴጥሮስ ድማ ጎይታይ እምበኣር ኣዳወይን ርእሰይን ድማ እምበር ኣጋረይ ጥራይ ኣይኮነን በሎ። ኢየሱስ ከዓ እቲ ሰብነቱ ዝተሓፅበ ኩለንተንኡ ንጹህ እዩ እሞ ብዘይካ ኣጋሩ ምሕፃብ ኣየድልዮን እዩ። ንስኻትኩም ግና ኩልኻትኩም ብዘይካ ኣጋሩ ምሕፃብ ኣየድልዮን እዩ። ንስኻትኩም ግና ንጹሃት ኢኹም ግናኸ ኩልኻትኩም ኣይኮንኩምን በለ። ኢየሱስ ነቲ ኣሕሊፉ ዝህቦ ይፈልጦ ስለ ዝነበረ ኩልኻትኩም ንጹሃት ኣይኮንኩምን ኢኹም ዝበለ። ኣጋሮም ምስ ሓፀቦም ክዳውንቱ ተኸዲኑ ከም ብሓድሽ ተቐመጠ ከምዚ ከዓ በሎም እዚ ዝገበርክልኩምሲ ኣስተውዒልኩምዎ ደለኹም። ንስኻትኩም መምህር ጎይታ ኢልኩም ትጽውዕኒ ከምኡ ስለ ዝኾንኩ ከዓ ጽቡቕ በልኩም። ኣነ ጎይታን መምህርን ከለኹ
ኣጋርኩም ካብ ሓጸብኩ ንስኻትኩም እውን ከምኡ ኣጋር ሕድሕድኩም ክትሓጽቡ ይግባአኩም እዩ ከምቲ ኣነ ንኣኻትኩም ዝገበርክዎ ንስኻትኩም እውን ከምኡ ክትገብሩ ኣርኣያ ሂበኩም ኣለኹ ግልያ ካብ ጎይትኡ ልኡኽ እውን ካብ ለኣኺኡ ከም ዘይበልጽ ብሓቂ ብሓቂ ብለኩም ኣለኹ እንሆ ነዚ ነገር እዚ ፈሊጥኩምዎ ኣለኹም እንተፈጸምኩምዎ ብፅዓን ኢኹም እዚ ብዛዕባ ኩልኻትኩም ኣይኮንኩን ዝዛረብ ዘለኹ ኣነ ነቶም ዝሓረኽዎም እፈልጦም እየ ግና እቲ እንጌራይ ዝበልዕ ጸላኢ ይኾነኒ ዝብል ጽሑፍ ምእንቲ ክፍጸም እዚ ኾነ ነቲ ነገር ምስ ኮነ ኣነ ምዃነይ ምእንቲ ክትኣምኑ እቲ ነገር ከይኮነ ካብ ሕጂ እነግረኩም ኣለኹ ብወዲ ዝኣምን ናይ ዘለኣለም ህይወት ኣለዎ
ሃሌሉያ ብሩክ እግዚአብሔር አባዜ ኩሉ ዓለም አምላክን ወቡሩክ ወልድ ዋሕድ ዘተወልደ ማርያም ቅድስት ድንግል ለመድኃኒተ ዚአነ ወቡሩክ መንፈስ ቅዱስ ጰራቅሊጦስ መጽንዮ መንጽሔ ኩልነ መንፈስ ቅዱስ ሐዋርያቲሁ ከበበ እግረ አርዳኢሁ ሐሰብ ኮኖም ዋበ ወህመ ወመሃሮሙ ጥበበ ሃሌሉያ ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ እግረ አርዳኢሁ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በጽና ኃይሉ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ጸበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ በጽና ኃይሉ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በክሂሎቱ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በክሂሎቱ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ወመሃሮሙ ጥበበ ሃሌሉያ ሰብሕዎ በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ
ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖ ወመሃሮሙ ጥበበ ሃሌሉያ ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወም ወመሃሮሙ ጥበበ ሃሌሉያ ሰብህዎ በከበሮ ወበትፍሲት ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ሃሌሉያ ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ሰብህዎ በአውታር ወበእንዚራ ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግራ አርዳኢሁ ኮኖሙ አበወህመ ወመሃሮሙ ጥበበ ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ሰብሖ ለእግዚአብሔር ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ለዓለም ወለዓለመ ዓለም ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ሰብሕዎ በጽንዓ ኃይሉ ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ሰብሕዎ በክህሎቱ ሐዋርያቲሁ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ሰብሕዎ በከመ ብዛእበዩ ሐዋርያቲሁ ከበበ እግራ አርዳኢሁ ሐጸበ ኮኖሙ አበወህመ ወመሃሮሙ ጥበበ ሰብሕዎ በቃለ ቀን
ሐዋርያቲሁ ከበበ እግረ አርዳኢሁ ኮኖ ሞዓበ ወእመ ወመሃሮሙ ጥበበ ሰብህዎ በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሰብህዎ በከበሮ ወበልብስ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሰብህዎ በአውታር ወበእንዚራ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሰብህዎ በጸናጽል ወሰናይ ቃሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ኩሉን ሲቦ ለእግዚአብሔር ሐዋርያቲሁ ከበበ እግረ አርዳኢሁ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ ለዓለም ወለዓለም ዓለም ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሰብህዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሰብህዎ በጽና ኃይሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሰብህዎ በክህሎቱ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሰብህዎ በከመ ብዝሃ እበዩ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሰብህዎ በቃለ ቀርን ሐዋርያቲሁ ከበበ
ሰብህዎ በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሃሌሉያ ሰብህዎ በከበሮ ወበትፍስሕት ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሃሌሉያ ሰብህዎ በአውታር ወበእንዚራ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሃሌሉያ ሰብህዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሃሌሉያ ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሁሉ ነፍስ ይሴብሖ ለእግዚአብሔር ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሃሌሉያ ለዓለም ወለዓለመ ዓለም ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሃሌሉያ ሰብህዎ ለእግዚአብሔር ወቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሃሌሉያ ሰብህዎ በጽንዓ ኃይሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሃሌሉያ ሰብህዎ በክህሎቱ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሰብህዎ በብዝኃ እበዩ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወማሮሙ ጥበበ ሰብህዎ በቃለ ቀርን ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ
ሰብህዎ በአውታር ወበእንዚራ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ ወመሃሮሙ ጥበበ ሰብህዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ ወመሃሮሙ ጥበበ ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ኮኖሙ ሞዓበ ወመሃሮሙ ጥበበ ኩሉ ነፍሲ ሲቦ ለእግዚአብሔር ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ ወመሃሮሙ ጥበበ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ ወመሃሮሙ ጥበበ ለዓለም ወለዓለመ ዓለም ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ ወመሃሮሙ ጥበበ ሰብህዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ ወመሃሮሙ ጥበበ ሰብህዎ በዝና ኃይሉ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ ወመሃሮሙ ጥበበ ሃሌሉያ ሰብህዎ በክህሎቱ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ ወመሃሮሙ ጥበበ ሃሌሉያ ሰብህዎ በከመ ብዛዕበዩ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ ወመሃሮሙ ጥበበ ሃሌሉያ ሰብህዎ በቃለ ቀርን ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ ወመሃሮሙ ጥበበ ሃሌሉያ ሰብህዎ በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ ሞዓበ
ሐዋርያቲሁ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ እሙ በከበሮ ወትፍስሕ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ በአውታር ወበእንዚራ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ኩሉ ነፍስ ይሴብሖ ለእግዚአብሔር ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ለዓለም ወለዓለመ ዓለም ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ በጽና ኃይሉ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ በኪሎቱ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በከመ ብዝሃ እበዩ ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በቃለ ቀርን ሐዋርያቲሁ ከበበ እግረ አርዳኢሁ ሐሰበ ኮኖሙ አበ
እግረ አዳኢሆ ሐጸበ ሰብህዎ በከበሮ ወበትፍስሕ ሐዋርያቲሁ ከበበ እግረ አዳኢሆ ወመሃሮሙ ጥበበ ሰብሕዎ በአብታር ወበእንዚራ ሐዋርያቲሁ ከበበ እግረ አዳኢሁ ሐጸበ ሃሌሉያ ሰብሕዎ በጸናጽል ወበይባቤ ሐዋርያቲሁ ከበበ እግረ አዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግረ አዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በጸናጽል ወበይባቤ ሐዋርያቲሁ ከበበ እግረ አዳኢሁ ሐጸበ አበ ወእመ ወመሃሮሙ ጥበበ ሃሌሉያ ኩሉ ነፍሲ ይሴብሖ ለእግዚአብሔር ሐዋርያቲሁ ከበበ እግረ አዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግረ አዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ለዓለም ወለዓለመ ዓለም ሐዋርያቲሁ ከበበ እግረ አዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በጽንዓ ኃይሉ ሐዋርያቲሁ ከበበ እግረ አዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በክሂሎቱ ሐዋርያቲሁ ከበበ እግረ አዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በከመ ብዝሃ እበዩ ሐዋርያቲሁ ከበበ እግረ አዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በቃለ ቀርን ሐዋርያቲሁ ከበበ እግረ
እግረ አርዳኢሁ ሀጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በከበሮ ወበትፍሥሕት ሐዋርያቲሁ ከበበ እግረ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በአውታር ወበእንዚራ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በጸናጽል ወበይባቢ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሁሉ ነፍስ ይሴብሖ ለእግዚአብሔር ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ለዓለም ወለዓለም ዓለም ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በጽና ኃይሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በክሂሎቱ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በከመ ብዝሃ እበዩ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በቃለ ቀርን ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሞዓበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በመዝሙር ወበመሰንቆ
በከበሮ ወበትፍስሕ ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ሰብህዎ በአውታር ወበእንዚራ ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ሰብህዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ሞዓበ ወእመ ወመሃሮሙ ጥበበ ኩሉ ነፍሲ ሴብሖ ለእግዚአብሔር ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ሐዋርያቲሁ እግረ አርዳኢሁ ኮኖሙ ኀበ ወእመ ወመሃሮሙ ጥበበ ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ለዓለም ወለዓለመ ዓለም ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ሰብህዎ በቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ሰብህዎ በጽንዓ ኃይሉ ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ሰብህዎ በክሂሎቱ ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ ሰብህዎ በከመ ብዝሃ እበዩ ሐዋርያቲሁ ከበበ እግረ አርዳኢሁ ሐፀበ ሞዓበ ወእመ ወመሃሮሙ ጥበበ
ወአለቀ ሐዋርያቲሁ እግረ አዳዮ አጠበ ወመሃሮሙ ጥበበ ሰብህዎ በመዝሙር ወበመሰንቆ ሐዋርያቲሁ እግረ አዳዮ አጠበ ወመሃሮሙ ጥበበ ሰብህዎ በከበሮ ወበትፍስሕት ሐዋርያቲሁ ከበበ እግረ አዳዮ ሐሰበ ወመሃሮሙ ጥበበ ሰብህዎ በአውታር ወበእንዚራ ሐዋርያቲሁ ከበበ እግረ አዳዮ ሐሰበ አበ ወመሃሮሙ ጥበበ ሃሌሉያ ሰብህዎ በጸናጽል ወበይባብ የሰናይ ቃሉ ሐዋርያቲሁ ከበበ እግረ አዳዮ ሐሰበ ወኖሙ አበ ወመሃሮሙ ጥበበ ሃሌሉያ ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግረ አዳዮ ሐሰበ ወኖሙ አበ ወመሃሮሙ ጥበበ ሃሌሉያ ኩሉ ነፍስ ይሴብሖ ለእግዚአብሔር ሐዋርያቲሁ ከበበ እግረ አዳዮ ሐሰበ ወኖሙ አበ ወመሃሮሙ ጥበበ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግረ አዳዮ ሐሰበ ወኖሙ አበ ወመሃሮሙ ጥበበ ሃሌሉያ ለዓለም ወለዓለም ዓለም ሐዋርያቲሁ ከበበ እግረ አዳዮ ሐሰበ ወኖሙ አበ ወመሃሮሙ ጥበበ ሃሌሉያ ለዓለም ወለዓለም ዓለም ሐዋርያቲሁ ከበበ እግረ አዳዮ ሐሰበ ወኖሙ አበ ወመሃሮሙ ጥበበ ሃሌሉያ ሰብህዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አዳዮ ሐሰበ ወኖሙ አበ ወመሃሮሙ ጥበበ ሃሌሉያ ሰብህዎ በቅዱሳን ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አዳዮ ሐሰበ ወኖሙ አበ ወመሃሮሙ ጥበበ ሃሌሉያ ሰብህዎ በጽና ኃይሉ ሐዋርያቲሁ ከበበ እግረ አዳዮ ሐሰበ ወኖሙ አበ ወመሃሮሙ ጥበበ ሃሌሉያ ሰብህዎ በክህሎቱ ሐዋርያቲሁ ከበበ እግረ አዳዮ ሐሰበ ወኖሙ
ወበክሂሎቱ ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብህዎ ለእግዚአብሔር በከመ ብዝሃ ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብህዎ በቃለ ቀርን ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብህዎ በመዝሙር ወበመሰንቆ ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብህዎ በከበሮ ወበትእስር ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብህዎ በአውታር ወበእንዚራ ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብህዎ በአውታር ወበእንዚራ ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብህዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብህዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ኩሉ ነፍስ ይሴብሖ ለእግዚአብሔር ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ለዓለም ወለዓለመ ዓለም ሐዋርያቲሁ ከበበ እግራራዩ ሐጸበ ወኖሙ አበ ወእመ ወመሃሮሙ ጥበበ
ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእም ወመሃሮሙ ጥበበ ሃሌሉያ ሐዋርያ ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐጸበ አበ ወእም ወመሃሮሙ ጥበበ ሃሌሉያ ሰብሕዎ በጽንዓ ኃይሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእም ወመሃሮሙ ጥበበ ሰብሕዎ በጽንዓ ኃይሉ ሐዋርያቲሁ እግረ አርዳኢሁ ሐጸበ ወመሃሮሙ ጥበበ ሃሌሉያ ረፈቀ ምስሌሆሙ ለድራር ወይቤሎሙ አነኒ አሰብኩ እገሪክሙ አንተ ሙኒ ከመዝ ግበሩ ለቤጽክሙ ረፈቀ ምስሌሆሙ ለድራር ወይቤሎሙ አነኒ አሰብኩ እገሪክሙ አንተ ሙኒ ከመዝ ግበሩ ለቤጽክሙ አሰበ እግረ አርዳኢሁ ወይቤሎሙ አነኒ አሰብኩ እገሪክሙ አንተ ሙኒ ከመዝ ግበሩ ለቤጽክሙ ሐጸበ እግረ አርዳኢሁ ወይቤሎሙ አነኒ ሐጽብኩ እገሪክሙ አንተ ሙኒ ከመዝ ግበሩ ለቤጽክሙ ሐጸበ እግረ አርዳኢሁ ወይቤሎሙ አነኒ ሐጽብኩ እገሪክሙ አንተ ሙኒ ከመዝ ግበሩ ለቤጽክሙ ሐጸበ እግረ አርዳኢሁ ወይቤሎሙ አነኒ ሐጽብኩ እገሪክሙ አንተ ሙኒ ከመዝ ግበሩ ለቤጽክሙ ሐጸበ እግረ አርዳኢሁ ወይቤሎሙ አነኒ ሐጽብኩ እገሪክሙ አንተ ሙኒ ከመዝ ግበሩ ለቤጽክሙ ሐጸበ እግረ አርዳኢሁ ወይቤሎሙ አነኒ ሐጽብኩ እገሪክሙ አንተ ሙኒ ከመዝ ግበሩ ለቤጽክሙ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንተ ሙኒ ከመዝ ግበሩ ለቤጽክሙ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ
አንተ ሙኒ ሙኒ ከመዝ ግበሩ ለቤጽክሙ ሐጸበ እግራርዳይሁ ወይቤሎሙ አነኒ ሐጸብኮ እገሪክሙ አንተ ሙኒ ከመዝ ግበሩ ለቤጽክሙ ሐጸበ እግራርዳይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቤጽክሙ ሐጸበ እግራዳዩ ወይቤሎሙ አነኒ ሐጸብኩ ገሪክሙ አንትሙኒ ከመዝ ግበሩ ለቤጽክሙ ሐጸበ እግራዳይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ግበሩ እግዚአብሔር አምላኽና ሰላም ካብ ዝሓልና ከምቲ ዝበልካዮ ምሳኻ ክፍሊ ክህልወና ኩለንተናና ክትሓፅበና ድማ ናባኻ ንቕርብ ኣለና ከምቲ ንስኻ ዝበልካና ክንከውን ምስ ተባዕልካ ዓድለና ቅዱስ እግዚአብሔር ኣምላኽና ንድሕሪት ከይንምለስ ናባኻ ናብቲ ንስኻ ዘዳለኻልና ናይ መድሓን ደንቤ ናይ ሰላም ደንቤ ናይ ፍቕሪ ደንቤ ናይ ዕረፍቲ ደንቤ ክንኣቱ ድማ ደግፈና ሰላምካ ጸሎትና መስዋዕትና እንተቀበለልና በሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ከምጻእ በሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ክፋድ ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ዋዲና ቅዱስ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ከድንግል ኢኸ ብስጋሁን ድንግል ኢኸ እግዚአብሔር ጌታ ሰራዊት ሰላም ለከለኹ ንስኻ ወንስቲ ብርክቲ ኢኸ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ፍስቲ ደስ በልካ ሓጢኣትና ንሓድገልና ናፍቲ ወልድኻ ኢየሱስ ክርስቶስ ምእንታና ምሕረት ለመንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸሎተ ንስሐ ፍታት ዘወልድ ወልድ ዋሕድ ቃለ እግዚአብሔር አብ ዘበተከ እምኔነ ኩሎ ማእሰረ ኃጢአት በሕማምከ ማሕየዊት ዘነፋይከ ላዕለ አርዳኢከ ቅዱሳን እንዘ ትብል ንስኡ መንፈሰ ቅዱስ ለእለ ሃደክሙ ኃጢአት ይትሃደግሎሙ ወለእለ ሃደክሙ ኃጢአት ይሃደግሎሙ እስመ አንተ ውእቱ በእንተ አርዳኢከ ቅዱሳን ገበርከ ካህናተ ይእስሩ ወይፍትሑ ኩሎ ማእሰረ አመፃ ወበእንተ ዝ ናንቃ አዶ ሀቤከ ወናስተበቁዐከ ኦ መሐሪ ወመፍቀሬ ሰብ በእንተ እሉ አግብርቲከ አበውየ ወአኀውየ እለ አትሐቱ አርእስቲሆሙ ቅድሜከ ወሊተኒ ተሳሃለኒ እግዚኦ ዘትሰርሕ ኃጢአተ ኩሉ ዓለም ተወከፍ ንስሐሆሙ ለአግብርቲከ ወለአይማቲከ ወስረይ ዘአበሱ ለከ በአእምሮ ወእመሂ ዘእንበለ አእምሮ አው በቃል አው በምግባር አናስእሎሙ ኦ መሐሪ ወመሰሳይ ተወከፍ ስእለተነ ወስረይ ኃጢአተነ አንጻሐነ ወባልሐነ እምኩሉ አበሳ ወመርገም ወመሃላ ወሐሰት ወምላዕሌነ ፈሬተከ ወአሰኒ ፍኖተነ በስምረትከ ማሕየዊት በኩሉ ጊዜ እስመ ለከ ይደሉ ስብሃት ወኃይሉ ምስለ አቡከ መሐሪ ወመንፈስ ቅዱስ ማሕየዊ እምይእዜ ወእስከ ለዓለም
ቅድስት ቤተ ክርስቲያን ስርጉት በረፋቲሃ አብን ወልድ መንፈስ ቅዱስን ሓደ አምላክ ቅድስት ቤተ ክርስቲያን በጳዝዮን ንነብሃ ቅድስ ሃሌሉያ እመቦ ብእሲምእመናን መግዜ ቅዳሴ ወይሰማ መጻሕፍተ ቅዱሳት ወይታገሥ ይፈጽሙ ጸሎተ ቅዳሴ ወይተወንበራን ይሰደድም ቤተ ክርስቲያን ዋሳቀረ ቆሞተ ከመዝማሩነ ሐዋርያት ባጵሊሶ አንተ ወርቅ ንጹሕ ተውስታምና ህበስ ዘወረደ እምሰማያት ወሃቤ በኩሉ ዓለም ጎይታ ነዚ ቁርባን እዚ ንዓኻን ዘቕረቡን ምእንትኦም ንዘምፅም ዘክር ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ በዛ ዓለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣብየል ጻድቕን መስዋእቲ ኣቦና ኣብርሃምን ካብታ መብለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ጉህድን ዝኾነ ናይ ባሮትካ ኣሞኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስም ካብ ምድኸም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹ መገጽካ ባይትኮን ተቆጢኻ ድማ ካብ ባሪኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይ መድሓንየኒ ኢኻ መሸለል ኣይትበለኒ ኣውለጀ ጁርየስ ኢየሱስ ክርስቶስ ወዲ ህያው እግዚኣብሔር ኣገዮስማን ተስፋማ መጠን ኣላቲነኒ ኣሜን ክርስቶስ ኣምላኽና ዝህብስቲ እዚ ንሰጥ ሓጢኣት ዝብኻ ክኸውን ብሓቂ ብየመን ካዕተ ብኢድካ ምባርኽ ብሓይልኻ ቀድስ መንፈስካ ኣጽንዕ ዝህብስቲ እዚ ንስረጥ ሓጢኣት ዝብኻ ይኹን ኦ ጎይታ ዮሴፍን ኒቆዲሞስን ብልሱ በብታን በሽቱን ከም ዝገነዝኻ እሞ ከም ዝተመርካሎም ከምኡ ስመረልና ኣሜን ካብ እግዚኣብሔር ኣብ ስሬት ሓጢኣት ንምርካብ እዚ ምስጋና እዚ ዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚኣብሔር ኣምላኽና በረኻ ቁርባን ኣብየል ተቐበልካ እና ውሽጢ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብዶረና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረበ ናይ ሓጢ ባርያኻ ተቐበል በእጅ ሓጢአት መባእን ቁርባኑን ተቀበል በእጅ ኃጢአት ይሁን በዛ ዓለም ብዝመጽን ሰና ዋጋ ፍደየሎ ምን ኩሉ ሰዓን ዘለዓለም አሜን። እግዚአብሔር ጓሳዬ ይዝጎለኒ የብለይን አብሎ መሻኻ ያዑለኒ ናብ ዝዓርፈሉ ማይ መርሓኒ ንስኑ ነፍሰ የዳም እንት ስሙ ኢሉ ብመገዲ ጽድቂ መርሓኒ በትርኻን ምርኩስካን የጸናናዕኒ እየ ንስኻ ምሳይኻ ሞ ብርባርባር ዝነመቱ እኳ እንተኸትኩ ክፉ ኣይፈርን እየ ንስኻ ኣብ ቅድሚ ጸላተይ ማዕደ ትሰርዓለየ ንርእሰይ ብዘይቲ ትልየ ኸጽውየን ጀርባ ኣሎ ብሓቂ ሳህለን ምሕረትን ዘለዓለም ክጽዕባኒ እየን ኣብ ቤት እግዚአብሔር ካን ዘላለም ክነብር እየ ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘላለምን አሜን አሜን። ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበይኑ ከምኡ ግበሩ ሕጂ እውን ባረካ ኣንጽሃዮ ኩሉ ሰዓት ንህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን ወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰጢ ንጥዑምን በረኸትን ይኹን
ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወዲ ዋሕድ ጐይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወዲ ዋሕድ ጐይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ አብ ወልድ መንፈስ ቅዱስ ዘለዓለም ምስጋና ይግባእን ዝክብርን ምስጋና ይግባእን ዘለዓለም ዓለም አቦታተይን አሕዋተይን ምእንቲ ዝመስዋዕት ዝንጸልዩ እግዚአብሔር ዘለመንካ ይኹሉ ስምዓካ ናይቲ በክርስቶስ ካህናት ዝኾኑ ናይ መልከ ጸደቅን ናይ ኦሮን ናይ ዘካርያስን ካህናት መስዋዕት ከም ተቐበለ መስዋዕትኻን ቁርባንካን ብሩቅ ቅርጺ ይቀበለልካ እንበል አቡነ ዘበሰማያት ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግና ሎም በደልና ኣበሳና ይሕደገልና ካብ ክፉእ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክድንግል ኢኸ ብስጋኹን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኺ ካብ ንስ ብርኽቲ ክብሪ ማፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ዮ ፍስደት ዝበልካ ሓጢኣትና ሓድገና ፍትወ ኢየሱስ ክርስቶስ ምንታና ምሕረት ዘመንልና ኣሜን። አቦይ ቀሲስ ብቅድስ እግዚአብሔር ንኽነትካ ዓልዋ መስዋዕትኻን ቁርባንካን ብሩህ ገጽ ይቀበለልካ ወጎይታ ንኸተድሕነኒ ንስመር ወጎይታ ንኸተድሕነኒ ንስመር ወጎይታ ንኸተድሕነኒ ንስመር ወጎይታ ንኸተድሕነኒ ንስመር ሓንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። አሐዱ ውእቱ መንፈስ ቅዱስ በአማነ ቅዱስ በአማነ በአማን ውእቱ መንፈስ ኩልክሙ አሕዛብ ወሰብሕዎ ኩሎ እንአት ምህረቱ ላዕሌነ
መንፈስ ቅዱስ ዘወልድ ወመንፈስ ቅዱስ ለዓለም አሜን ሃሌሉያ ወለዓለመ ዓለም አሜን ሃሌሉያ ለኩል ናይ ነገር ንዝገበረልና ይቕረ ባህል እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ወዲእናን ሓልውናን ኣቕሪብናን ተቐቢልናን ተማዕበናን ኣጽንዕናን ክሳዕ ሰዓት እዚኣ እውን ኣብፅሕና እዩ ሕጁም በዛ ቅድስ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኣሃ ዚአ ኩሎ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እግዚአብሔር ምእንቲ ክምሕረና ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎት ልማኖን ካብ ቅዱሳኑ ክቕበል ካብ ዝብሩኽ ምስጢር ብሓድነት ንኽንቅበል ብቑዓት ክገብረና ሓጢኣትናን ክሰረየልናን ጸልዩ እንድለዩ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እንደልለና ነዛ ቅዱስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ናትን ኩሉ መከራን ሕቡእን ገብርን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ በታ እውን ኣርሕቕ ዘጥዕምን ዝሓሽን ኣዘልና ተመንን ቅርቢትን ኩሉ ሓሊ ጸላእን ክንረግጽ ስልጣን ዝሃብካና ንስኻ ኸማ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቦም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ለምን ኩሉ ሰዓት ንዘለዓለም ዓለም ለጸሎት እግዚኦ ዘሳለን ሰላም
ኩልክሙ كم بحدث كل نزحز እግዚአብሔር አብ ጌታናን አምላክናን መድኃኒናን ኢየሱስ ክርስቶስ ንልምነለና ልዕል ኩላ ብዝኾነ ሓንቲ ቅዱስ ቤተ ክርስቲያን ምእንቲ ተመባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡን ግድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኽሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ። በእንተ እለ ያበውኡ መባ ጎይታ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብካ ናይ ማሕበዊ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምንን ንምህፀና ኣለና ኦ መፍቀር ሰብ ኣብ ዝናትካ መንፈሳዊ ታበት ዘንበርናዮ ናብዚ ህብስ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስ እዚ ንጹህ ስጋኻ ከምኡ ለውጦ ኣብዚ ጽዋዕ እዚ እተቐዳ ኮይኖም ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ የራብኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም በምሳል 3 መዓልትን 3 ሌሊትን ዝረበርካሉ መቓብር ኣብዚ ብሩኽ ፃህሊ ዘንቢርና ኣለና እሞ ንእዳዎም ስጋኻ ከም ዝገነዙ ከም ኣድያወ ሴፉን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለኣለም ዓለም ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ስግዱ ለእግዚአብሔር ዕድሜ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ከባና ናይ ሓጢኣትና ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንፅሃን ዝኾኑ ኣገልገልትኻን ሃዋርያት ብኢልካ መንፈስ ቅዱስ ሕድርካሎም መንፈስ ቅዱስ ተቐበሉ ንዝሓደግክምሎም ሓጢኣቶም ክሕደገሎምን ዘይሓደግክምሎም እውን ሓጢኣቶም ኣይሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን እዚኣ ኩሉ ግዜ ናይ ክህነት ስራሕ ንዝሰርሑ ንፅሃን ኣገልገልትኻ ኣብዛ ዓለም እዚ ሓጢኣት ከሰስሪን ኩሉ ማእሰር ዓመፃ ክፈትሑን ከኣስርን ጎይታ ንስኻ ስልጣን ክህነት እግኻ ሕጂኻ መፍቀር ሰብ ካብ ምሕረትካ ንልምና ኣለና ንደልና ኣለና ምንቲ ዘንባረትካ ሰውእትና ንስና ቦታተይን ኣዴታተይን ኣሕዋተይን ሓተይን ምንታይ ምንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ኣዲኖም ዘለዉ ኩሎም ምእመናን ማእመንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣት ነቆረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ለዋ ምፍቀር ሰብ ጎይታ ኩሉ ፍልጠት ናይ ሓጢኣትና ስርየት ሃበና ባርኸና ቅዱሰና ነፃ ግበረና ንኹሉ ዝብኻን ፍትሓዮም ኣለዋ ምፍቀር ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ ሞ ምስጋናን ክብርን ንኣኻ ንቕርብ ኣለና ሰማያዊ ምፅኾር ሄን ኣቦ ከምሳኻ ማዕረ ማሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም ኣሜን እግዚአብሔር
ምንቲ ቅዱሳት እግዚአብሔር ብምሕረቱ ስሙራት ክገብረና ምንቲ ዝሓድነት ስጉእ እንደሙ ንለምን አሜን። ኦጎይታ የቅረበለልና እምነት ብንጹሕ ክንሕሉ ክበና ምንቲ ሃይማኖትና ንለምን አሜን። ኦጎይታ የቅረበለልና ክሳዕ መፈጸምታ ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንለምን አሜን። ኦጎይታ የቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምንቲ ትዕግስቲ ነፍሳት ንለምን አሜን። ኦጎይታ የቅረበለልና እግዚአብሔር ምንቲ ምስኦም ክቆጽረና ምንቲ ቅዱሳን ሰማዕታት ንለምን አሜን። ኦጎይታ የቅረበለልና ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምንቲ ክበና ዕድሎም እውን ክኸፍለና ምንቲ ልኡኻት ሃዋርያት ንለምን አሜን። ኦጎይታ የቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማዕታት ንለምን አሜን። ኦጎይታ የቅረበለልና ንጹህ ልቦና ናይ ሃይማኖት ቃል ብዘይጐድለት ከቃንዑን ቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ንነፍሲ ቅዱስ ፓትርያርክ ኣቡነ አንጦንዮስ ክዕርፍ ንብፁዕ አቡነ መቃርዮስ ክዕቅበልና ንለምን አሜን። ኦጎይታ የቅረበለልና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም ጻምኦም ድማ ክቐበል ምንቲ ቀሳውስቲ ንለምን አሜን። ኦጎይታ የቅረበለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻምኦምን ፍቕሮምን ክዝክር ምንቲ ዲያቆናት ንለምን አሜን። ኦጎይታ የቅረበለልና እግዚአብሔር ድሌት እምነቶም ክፍጽም ትግሃት ክህቦም ምንቲ ተራዳእቲ ዲያቆናትን አንበብቲ መጽሓፍትን መዘመራንን ንለምን አሜን። ኦጎይታ የቅረበለልና እግዚአብሔር ልማንኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻመን ክቕበለን ምእንቲ መበለታትን ረዳኢ ዘይብለን ንለምን አሜን። ኦጎይታ የቅረበለልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን አሜን። ኦጎይታ የቅረበለልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን አሜን። ኦጎይታ የቅረበለልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን አሜን። ኦጎይታ የቅረበለልና እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረኽቡ ጥምቀት ክህቦምን ብማሕተም ቅድስቲ ስላሴ ክሓትሞምን ምእንቲ ንእሰ ክርስቲያን ንለምን አሜን። ኦጎይታ የቅረበለልና እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መርሃ ሃገርና ንለምን አሜን። ኦጎይታ የቅረበለልና እግዚአብሔር ፍርሃትን ጥበብን ክህቦም ምእንቲ መኳንንትን ሰበ ስልጣናትን ንለምን አሜን። ኦጎይታ የቅረበለልና እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድልየትን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን። ኦጎይታ የቅረበለልና እግዚአብሔር ብመገዲ የማን ክመርሖም ናብ ምሕደርዮም ካብ ሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን። ኦጎይታ የቅረበለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን ንለምን አሜን። ኦጎይታ የቅረበለልና እግዚአብሔር ፈጺሙ ከረጋግኦ ምእንቲ ሕዙናትን ጉህያትን ንለምን አሜን። ኦጎይታ የቅረበለልና እግዚአብሔር ብመንገዲ የማን እግዚአብሔር ካብ ማእሰርቶም ክፈትሖም ምእንቲ እስራት እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን አሜን። ኦጎይታ የቅረበለልና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንለምን አሜን። ኦጎይታ የቅረበለልና እግዚአብሔር ብቕልጡፍ ክፍውሶምን ክምሕሮምን ጸጉኡ ክልእኽሎምን ምእንቲ ሕማትን ድውያትን ንለምን አሜን። ኦጎይታ የቅረበለልና እግዚአብሔር ናይ ዕረፍቲ ቦታ ክህቦ ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንለምን አሜን። ኦጎይታ የቅረበለልና እግዚአብሔር በደሎም ከይሓሰበ ካብ ቁጥዕኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን አሜን። ኦጎይታ የቅረበለልና እግዚአብሔር ዝናብ ኣብ ዘድልዮ ቦታ ከዝንብ ምእንቲ ዝናብ ንለምን አሜን። ኦጎይታ የቅረበለልና እግዚአብሔር ንኣፍላግ ክሳዕ ወሰኖም ዓቕሞምን ክመልእ ምእንቲ ማያት ኣፍላግ ንለምን አሜን። ኦጎይታ የቅረበለልና እግዚአብሔር ንምድሪ ዝዝርአን ዝቕጸድን ክህባ ምእንቲ ፍረ ምድርን ነዞም በረከቱ እንልምንን ዘለናን ዓይነ ልቦናና ኣብርሂቡ መንፈስ ሰላምን ፍቕርን ክጸምደና ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን። ኦጎይታ የቅረበለልና እምበኣር ብመንፈስ ቅዱስ ንተንስእ ለቢና ብፀጉኡ ክንዓቢ ብስሙን ክንምካሕ ኣብ መሰረት
ነቢያትን ሐዋርያትን ክህነት ጸሎትና ሰሚዕ ቀበል እግዚአብሔር አምላኽና እንለምኖ። ባህር መንፈስ ቅዱስ ስለቢምና ብፀጉ ክንዓቢ ኣብ መሰረት ነቢያትን ሐዋርያትን ክህነት ጸሎትና ሰሚዕ ቀበል ንእግዚአብሔር አምላኽና ቀሪብና ንለምኖ። ተንሱ ለጸሎት ሰላም ለኩልክሙ ምስለ መንፈስከ ክርስቶስ ስላቡከ ሰማያዊ ወመንፈስከ ቅዱስ ማህየዊ ስመጣይከ ወዳንከነ
ስብሃት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሎ ሰማያት ወምድረ ቅዱሳተ ስብሐቲከ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ውላዱ ዘይኣመንን ጳውሎስ ከም ዝበሎ ክሳብ ምጽኣት ሓድሽ ኪዳናት ዝተፈልየ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 11 ካብ ፍቕዲ 23 ክሳብ 34 እቲ ንኣኻትኩም ዘመሓላለፍ ኩልኩም ነቲ ካብ ጐይታ ዝተቐበልኩሞ እየ። ጐይታና ኢየሱስ በታ ብተታሕ ዘላ ለይቲ እንጌራ ኣልዓለ ኣመስጊኑ ቆረሰ እሞ ውሰዱ ብልዑ፣ እዚ ምእንታኻትኩም ዝወሃብ ስጋይ እዩ፣ እዚ ንመዘከርታይ ግበርዎ በለ። ከምኡ ድማ ድሕሪ ዝራር ነቲ ጽዋ ኣልዓለ እሞ እዚ ጽዋ እዚ ብደመይ ዝኸውን ሓድሽ ኪዳን እዩ፣ ብትሴትይዎ ጊዜ ኩሉ ንመዘከርታይ ግበርዎ በለ። ማለት ነዚ እንጌራ እዚ ብትበልዕዎ ነዚ ጽዋ እዚ እውን ብትሴትይዎ ኩሉ ክሳዕ ጐይታ ዝመጽእ ሞቱ ኢኹም እትነግሩ። ስለዚ ከይተገብኦ እንጌራ ጐይታ ዝበልዕ ወይሲ ጽዋዕ ጐይታ ዝሰቲ ኣብ ናይ ጐይታ ስጋን ደምን እዩ
ዝዕግብ እምበኣር ሰብ ካብዚ እንጌራ እዚ ቅድሚ ምብልዑን ካብዚ ጽዋ እዚ ቅድሚ ምስታዩን ርእሱ ይመርምር ከመይ ስጋ ጎይታ ምዃኑ ፈልዩ ከይፈለጠ ዝበልዕን ዝሰትን ኣብ ገዛ ርእሱ ፍርዲ እዩ ዘምጽእ። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ ዝሞቱ እውን ብዙሓት እዮም። ኣብ ገዛ ርእስና እንተ ንፈርድሲ ኣይምተኾነናን ነርና ጎይታ ክፈርደና ከሎ ግና ይቕፅዓና እዩ ዘሎ። እዚ ከዓ ምስ ዓለም ምእንቲ ከይንኹነን ኢሉ እዩ። ስለዚ ኣሕዋትየ ንመኣዲ ጎይታ ክትእከቡ ከለኹም ንሓድሕድኩም ደኣ ተጸባበዩ። ምእካብኩም ንፍርዲ ምእንቲ ከይከውን ገለ ሰብ እንተጠመየ ኣብ ቤቱ ይብላዕ፣ ነቲ ዝተረፈ ግና ምስ መጻእኹ ክሰርዖ እየ። በረከት ኣብ ወፍተ ወልድ ወሃብቲ መንፈስ ቅዱስ ዘወረደ ላዕለ ሃዋርያት በጽርሐ ጽዮን ቅድስ ከማሁ ይረድ ወይትመካ ኣብ ላዕለየ ወላዕለየ ክልክሙ ቅዱስ ሐዋርያ ጳውሎስ ሰናየ መልእክት ፈዋስ የዱያን ዘነሳይከ አክሊለ ሰል ወጸልይ በእንቲአነ ድኅን ነፍሳቲነ በበዛ ዛህሎ ወምህረቱ በእንተ ስምዖ ቅዱስ ተንሱ ለጸሎት እግዚኦ ተሳሃለነ ለኩልክም ምስለ መንፈስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ረድኡን ሃዋርያውን ጴጥሮስ ዝሓፎ መልእኽቲ እዚ በረኸቱ ምስ ኩላትና ህዝበ ክርስቲያን ይኹን። ቀዳመይቲ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 11 ክሳብ 25 ኣቱም ፍቑራተይ ኣጋይሽን ስደተኛታትን ስለ ዝኾንኩም ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቑ እናበልኩ እመኽረኩም ኣለኹ። እቶም ከም ገበርቲ እከይ ገይሮም ዝሓሚኹም ዘለዉ ንሰናይ ግብርኹም ሪኦም በታ መዓልቲ ፍርዲ ኣምላኽ ምእንቲ ከመስግንዎ ንኣምላኽ ምእንቲ ከመስግንዎ ኣብ ማእከል ኣሕዛብ ኣካይዳኹም ኣጸብቑ። ምእንቲ እግዚኣብሔር ኢልኩም ንሰብ ስልጣን ዘበሉ ኩሎም ተገዝእዎም። ነቲ ዝለዓለ ስልጣን ዘለዎ ንጉስ ኮነ ነቶም ንገበርቲ እከይ ክቐጽዑ ንገበርቲ ሰናይ ክንእዱ ካብኡ ዝተላእኹ መኳንንቲ ተገዝእዎም። ከመይ ሰናይ እናገበርኩም ዕሽነት እቶም ደናቑር ሰባት ክትዓብሱ ፍቓድ ኣምላኽ እዩ። ከም ኣገልገልቲ ኣምላኽ ብሓርነት ነበሩ እምበር ከምቶም ነቲ ሓርነት ሲ መጐልበቢ ኽፍኣት ዝገብርዎ ኣይኮኑ። ንኹሉ ሰብ ኣኽብሩ፣ ፍቕሪ ኣሕዋት ይሃለኹም። ንኣምላኽ ፍርህዎ፣ ንንጉስ ኣኽብርዎ። ኣቱም ጉዙኣት ነቶም ሕያወቱን ልኡማትን ጐይቶኦም ጥራይ ዘይኮነስ ነቶም ዓመፅቲ እውን ከይተረፈ ብኩሉ ኽብሪ ተኣዘዝዎም። ሓደ እኳ ተዓሚፁ ኸሎ ምእንቲ ኣምላኽ ኢሉ እንተተዓገሰ ብኣምላኽ ቅቡል እዩ። በደል እናገበርኩም መውቃዕቲ እንተተዓገስኩም ከ እንታይ ሓበን ኣለዎ? ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ንስኻትኩም እውን ነዚ ኢኹም ዘጽዋዕኹም። ክርስቶስ ድማ ኣሰሩ ምእንቲ ክትስዕቡ ኢሉ ምእንታኻትኩም መከራ ተቐበለ። ኣርኣያ እውን ሓደገልኩም። ንሱ ሓጢኣት ኣይገበረን፣ ሓሰት እውን ኣብ ኣፉ ኣይተረኽበን። ምስ ጸረፍዎ መሊሱ ኣይጸረፈን። መከራ ምስ ዘጽገብዎ ኸዓ ነቲ ብቕንዕና ዝፈረድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣይፈራርህን። ካብ ሓጢኣት ርሒቕና ብጽድቂ ምእንቲ ክንነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰብነቱ ጸሮ። ብቑስሉ ኢኹም ዝሓወኹም። ከመይ ከም ኣባግዕ ተባሪርኩም ጠፊእኹም ነበርኩም። ሕጂ ግና ናብቲ ጓሳኹም ሓላው ነፍሳኻትኩምን ተመሊስኩም ኣለኹም። ኣቱም ኣሕዋተይ ዓለምን ፍትወቱን ኩሉ ሓላፊ እሞ ቅዱስ ስሉስ ዘቦ
ማይበረነ በእንተ ቅዱሳን ህራነ ራእየከ ናዝነ በሳህልከ በእንተ ቅዱስ ስምከ እግዚኦ ተሳለነ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያት እዩ። በረኸቶም ረድኤቶም ምስኩልና ህዝበ ክርስቲያን ይኹን። ግብሪ ሃዋርያት ምዕራፍ 10 ካብ ፍቕሪ 34 ክሳብ 43 ሽዑ ጴጥሮስ ከምዚ ኢሉ ክዛረብ ጀመረ። ኣብ ዝኾነ ይኹን ሃገርና ኣምላኽ ዝፈርህን ቅንዕና ዝገብርን እንተሎ ኣብ ኣምላኽ ቅቡል እዩ እምበር ኣብኡ ኣድልዎ ከምዘየልቦ ብሓቂ ረእኹ። ኣምላኽ በቲ ጎይታ ኩሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኾ ቃል እዚ እዩ። እቲ ድሕሪ እታ ዮሃንስ ዝኣወጃ ጥምቀት ካብ ገሊላ ጀሚሩ ክሳዕ ይሁዳ ዝኾነ ነገር ትፈልጥዎ ኢኹም። ኣምላኽ ከመይ ገይሩ ከመይ ኢየሱስ ክርስቶስ በዓል ናዝሬት መንፈስ ቅዱስ ብሓይልን ከም ዝቐብኦ ንሱ ከዓ ኣምላኽ ምስኡ ስለ ዝኾነ ኣብ ኩሉ ጽቡቕ ከም ዝነበረን ንኹሎም ነቶም ሰይጣን ዝኣሰሮም ከም ዝሕወየውን ባዕልኻትኩም ትፈልጥዎ ኢኹም። ንሕና ከዓ ናይቲ ኣብ ሃገር ይሁዳን ኣብ ኢየሩሳሌምን ዝገብሮ ኩሉ ምስክር ኢና። ንሳቶም ንዕኡ ኣብ ዕንፀይቲ ሰቒሎም ቀተልዎ። ኣምላኽ ግና ንዕኡ ኣብ ሳልሳይ መዓልቲ ኣተንስኦ። ብጋሃዲ ከም ዝረአ ከዓ ገበሮ። እንተኾነ ጎይታ ብጋሃዲ ዝተረእየ ንዓና ነቶም ምስክር ምእንቲ ክንከውን ኣምላኽ ቅድም ዝሓረየና እወ ንዓና ነቶም ካብ ምዉታት ድሕሪ ምትንስኡ ምስኡ ዝበልዓናን ዝሰትየናን እምበር ንኹሉ ህዝቢ ኣይኮነን። ኣምላኽ ንህያዋንን ምዉታትን ክፈርድ ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና። ብኡ ዝኣምን ዘበለ ብስሙ ድሕነት ሓጢኣት ከም ዝረክብ ኩሎም ነቢያት ይመስክሩሉ ኣለዉ። ናይ እግዚኣብሔር ቃል መላዓበየ ተላዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ የተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለኣለም ይኹን። ቅዱስ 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 አንተ አምላክ መስዋዕት ኣቦና ኣብርሃም ተቐበልካ ኣብ ክንዲ ይስሐቅ ወዲ በጃኹም በጊ ዓዳሊኻ ዘውረድካሉ ኦ ጎይታ ከም መስዋዕትናን ዝማዕዛዕጣናን ተቐበል ኣብ ክንዱ ድማ ቤዘሳልኻን ምሕረትካን ካብ ላዕሊ ዝኣኸልና ካብ ኩሉ ጠኒ ሓጢኣትና ንፅሃን ክንከውን ግበረና። ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገርግር ዝበቓና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንሱ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝክራን ልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጎይታ ይቕረበለልና። ኦ ጎይታ ንብፁን ንቅዱስ ኦ ጎይታ ነፍሲ ኣቡነ እንጦንዮስ ዓረፍ ኣብ መንግስተ ሰማያት ድማ ምስ ጻድቃን ኣሕድሮም ሓላው ከም ዘይብለን ኣባጊዕ ከይንኸውን መንጣል ተኽላውን ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳልቁና ኣብ ክንድኡ ሩሕሩሕ ሓላዊ ኣብ መንበሩ እምብረልና። እግዚአብሔር ንነፍሲ አቦና አንጦኒዮስ ከዕርፍ ንብፁዕ አቦና መቃርዮስን
كعقب منتي ኤጲስቆጶሳትን ቀሳውስትን ዲያቆናትን ምእንቲ ኩሎም ሃይማኖት ቅኑዕ ዝኾኑ ኩሎም ክርስቲያን ጸልዩ አሜን። ወይታ ይቅረበለና ወጎይታን ማሕበርና ዘክረምን ባረከምን ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ብፍቃድካ ገብሪ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ወጎይታን ኣናን ኣገልገልትኻ ምድሕሪና ንዝመጽእ ትውልድን ጸጋሃ በና ክሳዕ መወዳእታ ዓለወን እውን ሞዕልሃብ ምእንቲ ማሕበርናን ሓለዋ ኩለና ንጸልዩ አሜን። ወይታ ይቅረበለና ወጎይታ ኣምላኸይተን ስም መጸላእትኻ ይበተኑ ብሩኹን ቅዱስን ስምካ ጸልኡ ኩሎም ካብ ቅድሚ ገጽኻ ይረሓቑ ህዝብኻ ኸና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትእሊፊት ኣይላፋትን ብሩኻት ኹን ብሓደ ወድኻ ምስኑስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ወሶ ገዜባልኪ ክብሪ ዝተመላኸ ቅዱስ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሮትና ናብ ላዕሊ ናብ ፍቕሪ ወድኻ ዕርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ወድንግል ማርያም ቅድስን ንጽሕትን ወላዲተ ኣምላኽ ደስ ይበልኪ ብሓቂ ምእንቲ ደቂ ሰብ እትልምና ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንክ ቅድስን ወንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንክ ደስ ይበልኪ ወንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና ወቶ ጊዜ ባርኮት ወዝወቱ ጊዜ ጣንህሎ ጊዜ ሰባቱ ለመድኃኒን ምፍቅር የሰብ ክርስቶስ ታኔት ማርያም ስልጣን ወቱ ስመዘውሰ ከርሳ ዘይትምያም ጉልበ ዘወለደቱ በጸዋዳንን ፍራት ሞት የሱስ ክርስቶስ ነሆንስ ለቶ ወንቀብት ዛዛትዩ ከመይ እስራኤልና ጣወይነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወበልቦና ለዳዊት ወጥበብ ለሰሎሞን ወቀርነ ጨብ ለሳሙኤል በውእቱ ዘይቀብ ነገሰ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ፍራት ስየይቲ ማርያም እስመ ዘውስተ ከርሳ ዘይትለዓለም ኩሉ ዕጣን መጻ ተዘጎ እምኔሃ ማርያም ድንግል ንጽሕት ሰምራ አብ ወአሰርገዋ ደብተራ ለማይደረ ፍቁር ወባህገለ ሙሴ ወኪነት ላረን ተውሂቦ ጣኑረ ለዘካርያስ ካህን ተራስም ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርዩ ዘይብሉ
ቅዱስ ቅዱስ እግዚአብሔር ባእላፍ ወክቡር ኃያል ቅዱስ ዘተወልደ ማርያም ቅድስት ድንግል ሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ኮንንያነ ሙታነ ሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ወለዓለም አሜን ወአሜን። ለይኩን ለይኩን እግዚአብሔር ያሉ ምስሌክሙ ኢኩትዎ ለአምላክ መድኃን ነብስናን ዝኾንካ ንዓኻን ዘይትልወጥ ኣምላኽ ንዓኻ ነመስግን ኣለና። መድኃን ነብስናን ዝኾንካ ንዓኻን ዘይትልወጥ ኣምላኽ መሰረተ ጥበባን ዓቃብ ኣልባናን ዓሊ ብናና ዘብራሕኻልና ጸልማት ሕናና ርሒቅ ካብናትካ ኣይምረ ዝኸለልካና ንስኻ ኢኻ ነቲ እንጥፋእ ተወፈ ናይ ጥሰ መስቀል ወድኻ ድሓንካዮ ብዘይጠፍእ ካሓደስካ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብመት ወድኻ እንተበጀኻዮ ጎይታ ምእንቲ እዚ ንሕና በረትካ ነመስግን ንውድሰካ ኣለና ሊቃነ መላእኽቲ ቃርፅ ምስጋና ማይል ኩሉ ሰዓት ዘመስጎንካ ኢኻ ኦ ጎይታ ዝኣጋዚ ብኣኮቴት ማሌትን ኩሉ ሰዓት ዘመስጎንካ ናይ ከሩ ምስጋና እዩ ቅድም ምሳኻ ዝነበረ ናትካ ቃል ናትካ ምኽሪ ናትካ ጥበብ ናትካ ምብፃሕን ዘለካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወት ባህሪ ሰብ ንምልሓን ብስጋ ዝተገልፀ ቃል ካብ ኣርዕቲ ሓጢኣት ሓራ ዘውፃና ወድኻን ፍቁርኻን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣለና ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ሳቂ መድሓንቲ ምያዝ ዝሓልን ግፋዕ ዝብቀለሎም ዓርኪ ምእመናን
ንጻድቃን ዝምስክረሎም ንንጽሕን ማደሪኦም ብጽድቅን ዝጽውዕዎ ሰማዒን መበለት ከዳንን ዘኽታማ ዝኣሊ ነታ ምዕራብ ዝጋና እምነትን ጓዕ መንፈስን ሃብ ጸጋን ሓይልን ክትከውን ተኻለ ቤተ ክርስቲያን ቆን መራህዘብ ወጎይታ ከየረፍና ኩሉ ሰዓና ኻና ወደስና ብኣምሳል መንግሥትኻ ብልባትና ንምስል ኣለና በኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽኑዓትን ዘለካ ንዘለኣለም ዓለም ዘበቶ ለከ ስብሃት ወኢሕዝ ለዓለም መላእክተ ሰማይ በጭዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለምነና መሓረ ኣምላኽ መሓረና ይቕረብ ኣለ ኣምላኽ ረበለልና ከም ዝበዚ ዕለት እዚ እግሪ ሓዋርያት ሓፀብካ ልቢ ኩልና ሓፀበና ውሽጢ ኩልና ሓፂብካ እንፅሃና ናትካ ግበረና ስኻ እንፅሂኻ ስኻ ክትጥቀመልና ስኻ ሓፂብካ እስኻ ድማ ኣምላኽና ክትከብረልና ፍቓድካ ይኹነልና ኣውደ ዓመትና ባርኸልና ቀድሰልና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኩሉ ዝወዓለ ስግዳን እስኻ ተቐበለልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡውን ኣብ ምድሪ ይኹን ናይደን ጌራና ሎሚ ሃበና ንሕና ንበልበሉና በደሎም ሓደግናሎም በደልና ወፃና ሕሰገልና ካብ ክፉኣልና እምበር ኣተና ይተትወና መንግሥትን ሓይልን ክብርን ዘለዓለም ናትካ እማ ወዴና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግል ሥጋኸን ድንግል ኣደ እግዚአብሔር ጐይታ ሰራዊት ሰላም ለክለኹ እስኺ ኸበንስ ብርኽቲኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽምቲ ደስ ይበልኪ ኃጢአትና ንኽሓድገልና ንፍትወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ድንግል ማርያም ደስ ይበልኪ እግዚአብሔር ምሳኺ እዩ ወድኺ ጸሊልና ሓጢአትና ኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለኩል እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም እትርእይዎን ዘለኹም ክሪኡ ዝሓትም እያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘሎም ክሰምዑ ደለዩ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ጻጽዮን ዘልካዮም ንሕና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለሰሚዐ ወንጌል ቅዱስ ጐይታ
كباخا ندليو كنركب أبن نصلي لم جزيا كنذكرهم ذكرنا نزولنا ذكر وزيابير أملاخنا بموت نسقدم من عيرفهم نزحم فوق طفحويهم ناكلنا هيوات ناكلنا نس ناكلنا ناكلنا هيوات ناكلنا مدحنيت ناكلنا تسفع سلازخون كان عخامس كان عكس عريام نقرب لنا نزل عالم عالم وسرايك بقدمي بانزاري لليس عاقيوني زي سيسيكلي أنسي أسكناه لا إليه كلنا يباركنا يقدسنا ناب قدس بيت كريستيان متاونا كل ساعة ببجزين ببساعة فرام بمكتكاتن مزمسكن ون مزقلقل وملاك تحضر زل ويقبر لنا لو من كل ساعة نزل عالم آمين أو جابير أملاخنا مدحنا مفكر سبن قدس عندك مزامر تغان ننسانا وريات كان ساعة وسنة على مسرد كان نسقانا من قسقا وانجيلكم رون كسبون أبوش إذ مخازل له كل دوين كل حمام من كحوين كاو على مقدم زر مرة حبهم بيصير كام زلا كام نسقا عجقا قويتنا أملاخنا برهان كان صدق كان لا خلنا نهي لبنان نحلنا عند أبرهالنا كار قدس وانجيل كابت بعد كن سمع زوق أنا أكبرنا كم سمعنا كن سر رحمر كن سمع ترى يكون أب كن حدا سلاسة ساميتي سنة في رابي وتنغفر بارخنا نهي زوق عبس تحدق نمن قصة سمعت ونترى لنا كون كل زحزي جابير أب بروخيو نابع مسكنوا يسوع كريستوس ومبروخيو ورزع مسكنوا منفس قدوس ومبروخيو منفس قدوس مسكنوا هللويا قوموا واثمئوا وانجيل
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ በአማን ቅዱስ ስብሐት ለከ ክርስቶስ ወአምላከ ኩሎ ጊዜ በወንጌል መራሕከን ወበነቢያት አዘዝከነ ዘለለይከ ቅረብከን ስብሐት ለከ ኩሉ ጊዜ መሓረና ኩሉ ጊዜ ቅረብ ኣምላኽ ይቕረ ይበለልና ብወንጌልካ ቅርበና ባዕልኻ መርሓና ንፅድቀሉ ኣእምሮ ዓድለና ምስቶም ብመኽረኻ ሰሚዖም ብሰናይ መንገዲ ዝተጓዕዙ ክንጓዓዝ ምሳኻ ክሳዕ መጨረሻና ክኸውን እምበር ንድሕሪት ከይንምለስ ኣይትግደፈና ሓይልኻ ሃበና ሰላም ካብ ዝሓልና ከምቲ ናዋርያ ዝማሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሕደገልና ኣብ ክፋድ ሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣወዴና ቅዱስ ድንግል ማርያም ምናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብዕልና ድንግል ብስጋኹን ድንግል ይኽያ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በነስ ብርኽቲ ይኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልካ ሓጢአትና ንኻድገለና ፍትወድኺ ኢየሱስ ክርስቶስ ምንታና ምሕት ለምንልና አሜን። ወንጌለ መንግስት መንግስትን ጽድቁን ተበስር ዘወፈየኒ ወፍየካ ኣለኹ መንግስቲ አምላክ ቀሪባ እያ ምእመኑን ተነስሑ ኣብ ሎጀች ርእሶ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 26 ካብ ቁጥሪ 26 ክሳብ 30 ክበልዑ ከለዉ ኢየሱስ እንጌራ ለዓለ ኣመስጊኑ ቀሪሱ ነቶም ደቀ መዛሙርቱ እዚ ስጋ እዩ እንክብልዑ ኢሉ ሃቦም ጽዋዕ ኣልዒሉ ድማ ኣመስጊኑ እዚ ምእንቲ ብዙሓት ንዕድገት ሓጢአት ዝፈስስ ዘሎ ናይ ሓድሽ ኪዳን ደመ እዩ እሞ ካብዚ ኩልኹም ስተዩ እናበለ ሃቦም ድሕሪ ሕጂ ክሳዕታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ኣሓዲሰ ክሳዕ ዝሰትዮ ካብ ዝፍረ ወይኒ እዚ ከቶ ከም ዘይሰቲ ብለኩም ኣለኹ ድማ በሎም። መዝሙር ምስጋና ምስ ዘመሩ ከዓ ናብ ደብረ ዘይት ደየቡ። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን የብለ ክርስቶስ ደቀ መዛሙርቱ نأمن قال قدوس نامن أبد بأماني ونامن أبد بأماني ونامن من فاس قدوس زبان
ህልወ ስላሴሆሙ ናምን ጻኡ ንኡሰ ኦ ክርስቲያን እግዚአብሔር አምላክና ብዘይት መፀን ጧርካን ሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝነብሩ ቁርባና ብንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ኣብ ስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻዮ ኦ መፍቀር ሰብ ደጊምና ካብ ርዳእኻ ንልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር ዝስጋእ እንዶምን ንዓና ንኣገልገልትኻ ንኩሉ ዝብኻ ንመፈራረዲ ከይኮነናን ንምድሓና ንምድምሳስ በደልና ምዛልና ሰራናይ ምሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ተንሱ ለጸሎት ዮ ተሳለነ ሰላም ለኩልክሙ ምስለ መንፈስከ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራእኻን ልምን እንደልና ኣሎና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር ምእንቲ ሰላም ሓንቲ ቅድስት ቤተ ክርስቲያን ጸልዩ ንሳ ናይ ሃዋርያት ጉባኤ ዝኾነት እያ ኩሉ ህዝብን ኩሉ ምእመናን ላይሶ ዚዮ ተሳለ ሰላም ለኩልክሙ ለመንፈስከ ደጊምና ኩሉ ንዝሕዝ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ምንቲ ዝዓረፈ ባሪኻ ኣቦና ንብፁዕ ቅዱስ ኣቦና ንጠኒዮስ ነብሱ ኸትዕርፍ ንልምነካ ኣለና ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንቶኒዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዊ ዲበ መንበሩ ዝሃገር አባይ ኤርትራ ወዲበ ርእሰ ሃገረ አበዊነ ብፁዕ ሊቀ ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሱ ለጸሎት ዮ ተሳለነ ሰላም ለኩልክሙ ምስለ መንፈስከ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣለና ኣብ መፍቀር ሰብ ካብ ርራእኻ ልምን እንደልና ኣለና ጎይታን ማሕበርና ዘክር መባርኮ ምእንቲ እዛ ቅድስት ቤተ ክርስቲያን ምእንቲ ኣብ ውሽጣ ዘሎ ማሕበርን ጸልዩ ብዘይ ምቁራፅን ብዘይ ምክልኻልን ቅድስትን ፍቃድካ ገብሩነትካ ክኾን ፀጋኻ ኣቦን ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካን ካባና እንድሕር ንዝመፅን ዘለዓለም
ሰናይ መዋዕል ሃብ ኦ ኣምላኸይ ተንስእሞ ጸላትካ ይትበተኑ ቅዱስን ብሩኽን ስምካ ጸልኡ ኩሎም ካብ ቅርጻ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገበሩ ብበረኸት ጥልፍን ኣይላፋትን ትእሊፈት ኣላፋትን ብሩኻት ትኹኑ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት በአሐዱ አምላክ ገባሬ ኩሉ አስተሪ ወዘያስተሪ ወናምን ባህዶ ኢየሱስ ክርስቶስ بعد قيتا بإيسوس كريستوس عالم قيتا فترة مسؤول وزخنا ولا واد من عمن برهان ترخ أملاخ ترخ أملاخ تولد من الفطر زي قناه ملكوت مساء معرض قناه كل بوز فترة زي كوكنا بز مزر زلوا يخون ويا سماع زلوا من فترة يلبون من ثانا من تسب من تدحناتنا كاب سماع زوار ده من فس كدوس كاب كرسنجل ماريام سكالة بس سب قناه دما زمن بنتنا بيلاطس من ثانا تسقله حمامه مكر مسكال تقبل موت تقبله وزاد مزحت خمد صحفة مبل سلسين سمعت كموتا تفلي تنسى خبرنا بسماي عرقة أبي ما نبو تقمت هي وان موتان فرق مس خبر قمت سيو نمنقص من قسم وداتا يقولون قيتان محوي مزخنا أباب سرة مفس قدسون نامن مسابن ولد النساء لنا مسجونان بنبي أستاذ بيري لخلنا حوالات قبائل زخنا عند قدس بيت كريستيان نامن ندحنا يا من زيتم عاصم ساموتانن زلالم زمت هيوتن تسفى نقبر ونسيه ساموتان وهيوتن ዝኾነ ካብ ቁርባን ይቀበል ንጹህ ዘይኮነ ግን ኣይቕረብ ንሰይጣን ትራዊትን ብተዳለ መለኮት ሓው ከይነድድ ኣብ ልቡ ቅምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ሞቦ ዘአስተሐቀረ ዘንተ ቃለ ቀሲስ አው ዘሰሐቀ አው ዘቆመ በእከይ ውስተ እምነ ቅድስት ቤተ ክርስቲያን እያእምር ከመ አሞኦ ለእግዚእነ ኢየሱስ ክርስቶስ ወዘአንሰሐስሐ ለአሌሁ የንተ ቡራኬ መርገም ወየንተ ስርየተ ኃጢአት ገሃነም እሳት ይነስእ እምኀበ እግዚአብሔር ኦ ጐይታይን ኣምላኸይን ገባር ስርዓትን ዋብ ሰላምን ፍቕርን ቅፉዕ ሕሊናን ቅምን ቅንዓትን ስጋው ፍትወትን ኣድሐቓላይ ፍቕርን ሰላምን ብዘለዎ ብሰናይ ብዘለዎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንሱ ለጸሎት ሰላም ለኩልኩም ለመንፈስከ ዘለዓለም ዓብዪ እግዚኣብሔር ንሰብ ብዘይጥፋት ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምጻህ ሕያው ወድኻ ብጐይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበልብዓ ዘመስጉንኻ ስብሃት እግዚአብሔር በሰማያት ስምረቱ ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንዓትን
ካብ ኩሉ ሕስም ምግባርን ሞት ካብ እተምፅም ዝካር ከውና ንጽሃና ንኹልና ወይን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት አምላክነ የረስየነ ልዋነ ከመነታ በበይናትነ በአምሃ ቅድሳት ይቅረበሉልና ረረና ተባል ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንስኻ ማት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለመን ኩሉ ሰዓን ዘለዓለም ዓለም ናይ ደሴት ቀጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸት አምላኹን ምስሪ ኩልና ህዝበ ክርስቲያን ምስ ጳጳስና በመቃረስን ሃገርና ኤርትራ በሰላም በረድኤትን ይሐልወልና ምስለ ኩልና ህዝበ ክርስቲያን ለዓለም ዓለም እግዚአብሔር ምስለ ኩልክሙ ምስለ እግዚአብሔር አምላኽና በረኸትን ምሕረትን ይውረደልና ቅዳሴና ይቀበለልና ንጸድቀላ አእምሮ ይዓድልና እንበል አቡነ ዘበሰማያት ሰማያት ነብር አበና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣብሳና ሕደገልና ካብ ክፋድ ሕነና መረፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ በልናኺ ድንግል በስጋኻን ድንግል ኢኻ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረትኪ ኢኺ ፍሬ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንኸሓድገና ፍትወት ኢየሱስ ክርስቶስ ምስጋና ምሕረት ለምንልና አሜን። ምሕረት ለምንልና አብ የወእቱ እግዚአብሔር በበዩ ቅዱስ በቅዳሴሁ እኮት በአኮቴቱ ወስቡሕ በስብሐቲሁ እግዚአብሔር በአምላክነቱ ዓብይ እዩ፣ ብቅዳሴኡ ቅዱስ እዩ፣ ብምስጋንኡ ምስጉን ብግርምዑ ከዓ ክቡር እዩ። ካብ ዝንነጀው ዘይብልዎ ጥንታዊ እዩ፣ ክሳዕ ሎሚ ዘይብልዎ ማእከላዊ እዩ፣ ክሳዕ ኣብዚ ዘይብልዎ ዳሕረዋይ እዩ። ንህልውናኡ ጥንቲ የብሉን፣ ንኸንቱ ንኹነቱ ከዓ ፍጻሜ የብሉን፣ ንዘመኑ ቁፅሪ የብሉን፣ ዓመታቱ ፍቅዲ የብሉን፣ ንውርዝውናኡ እርጋን የብሉን፣ ንጽንዓት ሓይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ንብርሃን ገጹን ጽልመት የብሉን፣ ንባሕሪ ጥበቡ ደረት የብሉን፣ ንትእዛዝ ይቕረተኡ መስፈር የብሉን፣ ንስፍሓት መንግሥቱ መዐቀን የብሉን፣ ንስፍሓት ግዝኣት እውን ወሰን የብሉን። ብሕልና ዘይረኽብዎ ስውር እዩ፣ ብልቦና ዘይምርምርዎ ረቂቕ እዩ፣ ንስርታት ዘይበጽሕዎ ልኡል እዩ፣ ዓሳታት ዘይሕምብስዎ ቀላይ እዩ፣
ካብ ርእሰ እምባታት ልዑል እዩ ካብ ዕምቆት ባሕሪ ዝዓመቆ እዩ ነገሳት ዘይለዓልዎ ጽኑዕ እዩ መኳንንቲ ዘይቃወምዎ ዕውት እዩ ምኽሪ ለባማ ዘጥፍእ ጥበበኛ እዩ ሕልና መኸርቲ ዘረስዕ ፈላጥ እዩ ልጓም ጽኑዓት ዝፈትሕ ሓያል እዩ ኣስናን ሓጥኣን ዘድቅቕን ቅልጽም ዕቡያት ዝቕጥቅጥን ተባዕ እዩ ገጽ ግቡዛት ዘዋርድ ክቡር እዩ ብርሃን ሓጥኣን ዘርሕቕ ከኣሊ እዩ ብጻይ ዘይብሉ ሓደ እዩ ዘመት ዘይብሉ በይኑ እዩ ሰማያት ክተፍኣየን ምድሪ እውን ክትጠፍእ እያ ኩሉ ድማ ከም ክዳን ክበልእ እዩ ንሱ ግና ክሳዕ ዘለዓለም ንሱ እዩ ምምላስ ባሕሪ መንክር እዩ መንክርሲ ኣብ ልዕልናኡ ዘሎ እግዚኣብሔር እዩ ካብ ኩሉ ፍጥረትን ካብ ደቂ ኣማልክትን ዝመዕራረዮን ዝመሳሰሎን የልቦን ኣምላኽ በይኑ እዩ ጎይታውን ንሱ በይኑ እዩ ፈጣሪ ድማ ንሱ በይኑ እዩ ሰራሕውን ንሱ በይኑ እዩ ነቲ ዝሓሰቦ ጥበብ ረዳኢ ኣይደልን ነቲ ክገብሮ ዝፈተወ ከዓ መማኸሪ ኣይደልን ነቲ ዝኾነ ኣቐዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረውን ከይተገብረ ከሎ ከም ተገብረ ገይሩ ንኩሉ ይፈልጦ ከይሓተተ ሕልና ይምርምር ከይመርመረውን ልቢ ይፍትን ብዘይ መብራህቲ ድማ ኣብ ጸልማት ዘሎ ይርኢ ንጻድቕ ጽድቂ ከይገበረ ይፈልጦ ንሓጥቕ ሓጢኣት ከይገበረ ይብይኖ ንለባማት ካብ ሕቁ ኣቦኦም ከይወፁ ይፈልጦም ንሓጥኣን ድማ ካብ ማህፀን ኣዲኦም ከይወፁ ይርድኦም ዝሕብኦ የልቦን ዝስወረውን የልቦን ካብኡ ዝኽወል ድማ የልቦን ብኡ ኩሉ ጉሁድ እዩ ኣብ ቅድሚኡ ኩሉ ከዓ ስጡሕ እዩ ኩሉ ኣብ መጽሓፉ ጽሑፍ እዩ ኩሉ ብሕልናኡ ጽውዕ እዩ ቁፅሪ ዘይብሎም ዓበይቲ ነገራትን ዘይምርመሩ ክቡራትን መንክራትን ይገብር ካብ ዝረኣናዮ ግብሩ እጽብ እዩ ካብ ዝሰማዕናዮ ከዓ ሓይሉ መንክር እዩ ምስጋንኡ እውን ካብቲ ዝነገሩና ንላዕሊ መስደምም እዩ ካብ ጸልማት ፈልዩ ብርሃን ዝፈጠረ ንሱ እዩ ምፍላይ ደመና ይፈልጥ ንማይ ከዓ ከም ፍቓዱ ይኸፍሎ ንሑርያቱ ብደመና ይስውር ንምድሪ ፈጠራ መጠና ከዓ ሰርዐ ፍጻሚኣ እውን ከም ኢምንት ተኸለ መዓዝና እውን ኣጽንዐ ንባሕሪ ካብ ከብዳ ኣዲኣ ምስ ወፀት ብዓዱ ብመዓፁ ሓፀራ ክዳና ከዓ ደመና ገበረላ ብግመ እውን ጠቕለላ ወሰን ገበረላ ኣብ ውሽጣ ከዓ መዓፁን መሸጎርን ሸመላ ክሳዕ እዚ ብፅሒ ካብ ወሰን ከይትሕለፊ ማዕበልኪ ኣብ ውሽጢኺ ከዓ ይካወስ በላ ኣብ ልዕሊኣ ድማ ብርሃን ወጋሕታ ተሰርዐ ኮኸብ ጽባሕ እውን ትእዛዙ ፈለጠ ንሱ ካብ ምድሪ ጭቃ ለዓለ ህያው ዝኾነ ሰብ ፈጠረ ኣብ ልዕሊ ምድሪ ድማ ከም ዝዛረብ ገበሮ ንሱ ክሳዕ ወሰን ባሕሪ በፅሐ ኣብ ጽፍሒ ቀላይ እውን ተመላለሰ ንዑ ካብ ግርማኡ ዝተላዕለ መዓጽሞት ይኸፍተሉ ዓፀውቲ ሲኦል ከዓ ምስ ረኣይዎ ይድንግፁ ንሱ ኣብ ትሕቲ ሰማይ ዘሎ ረሕብን ኣብ ልዕሊ ሰማይ ዝኸውን ይፈልጥ ብትእዛዙ ካብ መዝገቡ ጣቓ ይወፅእ ኣብ ትሕቲ ሰማይ ዘሎ ንፋስ ደቡብ ከዓ ይመላለስ ንዝናም ሰብ ኣብ ዘይብሉን ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ ንሱ ወሓዚ ማይ መደበ በብዓመቱ ድማ ክረምቲ የርሑ ብድሕሪኡ ንሓጋይ ብግዚኡ የምጾ ንሱ ንደመና ብቓሉ ይጽውዖ ማይ ከዓ እናረዓደ ይምለሰሉ ንሱ መስመስታ እውን ይኸይድ እሞ እንታይ እዩ ኸይብል ንሱ ብጥበቡ ንደመና ይቖፅሮ ንሰማይ ከዓ ኣብ ልዕሊ ምድሪ የቐይንኖ ንሱ በይኑ ኣርያማዊ ሓይሊ ለበሰ ብምስጋናን ብኽብርን ከዓ ተሰለመ እሳታውያን ኪሩቤልን ብርሃን ዝልብሶም ሱራፊኤልን ብዘይ ዓርፍ ቃልን ስቕ ብዘይብል ኣፍን ብዘይ ደክም ልሳንን ንዕኡ ይቅድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚአብሔር ጎይታ ሰራዊት ምስጋናኻ ሰማይን ምድርን ሙሉእ እዩ ተሰጥቶ ቅዱስ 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 እግዚአብሔር ጸባኦት ተምሎ ሰማያት ወምድር ቅዱሳት ስብሐቲከ እግዚአብሔር ቅዱስ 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 ኢኻ ንቅዱሳን ጎይቶኦም ኢኻ ክብሪ ምስጋናኻ ሰማይ ምድርን ሙሉእ እዩ ኩሉ ካብኡ እዩ ኩሉ ድማ ብኡ እዩ ኩሉ ውናቱ እዩ ሰማይ ብኡ እዩ ሰማያ ሰማያት ውናቱ እዩ ረሓባ ኣርያም መንበር ክብሩ እዩ ስፍሓት ምድሩን መርገፅ እግሩ እዩ ፀሓይናቱ እያ ወርሒ እውን ካብኡ እዩ ከዋኽብቲ እውን ግብሪ ኣዳው እዮም ደመናት ሃዋርያቱ ሰረገለታቱ ከዓ ንፋሳት እዮም
ግድግዳ ቤቱን ሓዊ እዩ ሰንቀ ቤቱ ማይ እዩ ጸፍጸፍ ዝርያኡ ሰለዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወሪ መጋረጃውን ብርሃን መብረቕ እዩ መመላለሲኡ ኸዓ ኣብ ኣየራት እዩ ድምፂ ብንባብውን ብመስመስታ እዩ ቃል ነጐድጓዱ ኸዓ ኣብ ሰረገላታት ኣሎ ባሕሪ ገረዱ ወሓስቲ ኣፍላጋት ጉዛኣቱ ቁርና ሰሓትያን ገበርቲ ፍቓዱ እዮም ካብ ወሰን ምድሪ ደመና የውፅእ ኣብ ግዜ ዝናም ከዓ መብረቕ ገበረ ዝናማት እውን ከም ነጠብጣብ መሽረብ ይኽዑ ንግመ ከም ጣቓይ ዘርዎ ንበረድ ከዓ ከም ርፍራፍ የውርዶ ንእንስሳውን ሳዕሪ የለምልም ከምቲ ዝሓሰቦ ይገብር ከምቲ ዝጀመሮ ከዓ ይፍጽም ከምቲ ዝፈቐደ እውን የከናውን የኽፍእ የጸብቕ ከዓ የድኪ የህብትም ይሕስር የኽብር ይቐትል የድሕን የድዊ ይሕዊ ይኹንን የጽድቕ እዩ ንዝፈቐዶ ይምሕሮ ንዝደለዮ ከዓ የጨንቆ ንዝመሓሮ ይምሕሮ ይቕረ ንዝበለለውን ይቕረ ይብለሉ በከመ ምህረትከ በከመ ምህረትከ በከመ አበሳነ በከመ ምህረትከ አምላክነ በከመ አበሳነ በከመ ምህረትከ አምላክነ በከመ አበሳነ ፍርሃት ዘይብሉ ህየር በቀል ዘይብሉ የዋህ ቁጣዓ ዘይብሉ ዕጉስ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጠዋይ ዘይኮነ ቅኑዕ እዩ ብዘይ ምኽልካል ወሃባይ ንፍገት ዘይብሉ ለጋስ ብዘይ ቅምን ቅንኣትን ሓዳግ ሓጢኣት ንዝጽውዕዎ ቀረባ እዩ ነቶም ዝፈርሕዎ እውን ገባር ሰና እዩ ንዝኹሕኩሕዎ ርሑ ማዕጾ እዩ ዕንቅፋት ዘይብሉ ጥጡሕ ጎደና እዩ እሾኽ ዘይብሉ ንጹህ መገዲ እዩ ጐይታ ጐይቶትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ ብድሕሪ ዚ ካብ ደም ኣብየል ጀሚሩ ክሳዕ ደም ዘካርያስ ወዲ በራኪ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቃዕ ምስ ረኣየ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ክእቱ ተበጃውን መድሓንን ወዱ ሰደደልና በእንተ ብፁዕ ምእንቲ ብፁዕን ቅዱስን ኣባ አንቶንዮስ ነፍሱ ክዕርፍ ምእንቲ ኣቦና መቃርዮስ ነፍሱ ክዕቅብ ብጸሎቶምን ብልማኖኦምን ዘመስግኑኻ እዮም ምእንቲ ቀዳማይ ሰማዕት ዘካርያስ ካህንን ዮሃንስ መጥምቕን ምእንቲ ኩሎም ብሃይማኖቶም ጸኒዖም ዝዓረፉ ቅዱሳን ሰማዕትን ምእንቲ 4 ወንጌላውያንን ማቴዎስ ማርቆስን ሉቃስ ዮሃንስን ምእንቲ ማርያም ወላዲት ኣምላኽ ምእንቲ ስምዖን ጴጥሮስ እንድርያስ ያዕቆብ ወስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝቢ ካብ በረኸ ሰማያውያን ምድራውያንን ባረኽ ጸጋ መንፈስ ቅዱስ ናባና ለኣኽና ቅዱስ ቤተ ክርስቲያን ኣፍ ደጌታት ካብ ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴ ኻውን ክሳዕ መወዳእታ እስትንፋስ ፈጽመልና ጐይታ ኢየሱስ ክርስቶስ ንዝሓመሙ ህዝቢ ኻ ብፅሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትና መቕድመ ገድሚ ረሓዮም ብሰላም ብጥዕናንን ኣቦቶኦም መለሶም ንፋሳት ሰማይን ዝናማትን ባረኽ ከም መጠን ጸጋኻ ናይ ዛዕመ እዚኣፍረ ምድርን ባረኽ ኣብ ገጽ ምድርኻ ኩሉ ግዜ ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንኣና ሰናይ ነገር ካሕስብሉ ብጽንዓት ዝኾነ ሓያላ ሰብ መለስ ኩሉ ሰዕ ኣብ ቅዱስ ቤተ ክርስቲያን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከብ በብስመ ኣብ ቅድሚ ሓያላ ዝኾነ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ሓትናን ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመይሮም መብራህቲ ብመጋረጃ ብመጽሓፍትን ባባት ኣቑሑ ቤተ ክርስቲያን በቤተ መቅደስን ዝሓለዩ ባረኽ ክርስቶስ ኣምላኽና ምሕረት ንምርካብ ኣብዚ መሳናት ተኣኪቦም ንዘለዉ ኩሎም ራህርሃሎም ኣብ ቅድሚ መፍርን መደንገፅን መንበርካ ምጽዋትን ዘቕረብልካ ኩሎም ተቐበለሎም ዝተጨነቐ ሰብነት ኩላ ሓጉስ ብጽኑዕ ማእሰርን ዝኣስሩን ኣብ ስደትን ኣብ ምርኮን ንዘለዉ መሪር መግዛእትን ዝተታሕዝኑ ኣምላኽና ብምሕረትካ ድሕነሞ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮምን ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮምን ዓይን ሓጢአተኛ ባሪኻውን ዘክረኒ ኦጎይታ ህዝብኻ ድሕን ርስኻ ባረኽ ኦጎይታ ህዝብኻ ድሕን ርስኻ ባረኽ ኦጎይታ ህዝብኻ አሮም እግዚኦ ርስኻ ባረኽ ፍጻም ዘለዓለም ሎ ሎምን ዓብዮምን
ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ይህልው ከሎ መፀ ኣብ ምድሪ ከይተሰምዐ ድማ ተለኣኸ እለትነብሩ ተንሱ ካብ መንበሩ ከይተነቐነቐን ካብ ቦትኡ ከይተናወፀን ወረደ መብርሃ ተመልከቱ ነጽሩ ኣብ ኩሉ ምሉእ ከሎ ኣብ ማህፀን ተፀንሰ ማህተም ድንግልና ከየርሓወ ተወልደ ነስተውዕ ከም ህፃን ጠበበ ምሉእ ሰብኣይ ክሳዕ ዝኸውን ከዓ በብንእሽቶ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ከንፅሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ፀምአን ወንጌል መንግስተ ሰማያት እናሰበኸ ተራእየ ተመላለሰ ተዘክር بدحر زي بمنصاق دم قسل حمامات من تخحوي قبل علم مسقل آداو نسقاي زرقحة مشت حموس بتا نابعد بتوقح ليتي أبيت الأزار عاركو أما قد مستقمته عبدالدرار زمسولو زي بقع بسسرناي بداو العالي نامنك مدتو ناتهم ناتو دك مزامرتو ذهب السزي مئنتاخم زقر السقا زقر رسم السقا حاد ايمو انكو بالعو الى هابو امين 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 ونتامن وأملاكنا كما زدتم وزبامان زقاكنا عمين نشكا أبسوا ويني مسماي حوسة أمسجنة بارخة قدسون حوارياتو دما زوين زي مستمئنتاخم زفسس دمي حاد ايمو انكو ستايو انا بلهابو امين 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 نامن ونزامن نسيبهاك أغينا واملاكنا زنتو دمك نعم
ስርዓት እዚ ንተስካር ሞተይን ምትንስአይን ይኹንኩ ጊዜኑ መጠቅ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአትከ ንሴብሐከ ወነዛምነከ ንስእለከ ወናሰበከ እግዚእነ ወአምላክነ መፍቀር ሰብ ጎይታናን ኣምላኽናን ንሕናውን ኣብ ልዕሊ ዝህብስ እዝን እዚ ጽዋዕ እዝን ቅዱስ መንፈስን ሓይልን ክሰደልና ካብ ሕያውነትካ ንደልን ንልምንን ንምሕፀንን ኣሎና ነዚ ህብስ እዚ ቅዱስ ስጋኻ ነዚ ጽዋዕ እዚ ከዓ ዝዛረብ ደም ጎንኻ ግበሮ አሜን እግዚኦ መሐረነ እግዚኦ መሐከነ እግዚኦ ተሳለነ በኩሉ ልብ ናስተውቅኦ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ልወ ወይሉ ለዓለመ ዓለም በጣም ካብኡ ዝቕበሉ ሓደ ገርካ ንበረኸትን ንስረት ሓጢኣትን ንሓጐስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ እስትንፋስን ንጽንዓት ሃይማኖት ይኹነሎም ሃበ መንፈስ ቅዱስ በዚአከ መንፈስ ቅዱስ ወፈወሰ በዝንቱ ጵርሱፎራ በዘንቶ ለኩሉ ዓለም ወለዓለመ ዓለም ከስሙ ለእግዚአብሔር يتبارك ويبارك سبحاتيه سبحاتيه
ቅዱስ ላዕሌነ መንፈስ ቅዱስ ላዕሌነ ብሔራ ለጥበብ ዋይቴ ማሄደራ አይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪኣ ኸበእዩ ወሰና ኸበእዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ምዋቲ ሰብ መገዳ ኣይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓዘ ጥረይ ምስ እግዚኣብሔር ተዓራረኹ ንዓፀልኡ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትምደምቕ ምስ ብርሃን ተናፃፀረት ከዓ ንስኸም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝ እናታ እዩ ፅንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቀር ንዝሕልዋ ትሕሉ ንዓዝ ደልዩ ከዓ ሞገስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተድላኸ ትመልእን ብኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዳ ቅንዐ ንሱን ያዕቆብ ፈታዊእን እስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንኾ ንገዛእ ርእሳ ቤትሃ ነፀት ሸውዓተ ዓንዳ ከዓ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት ማእዳ እውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ብስተይ ብልዑ ወይነ እውን ስተዩ ድንቁርና ሓዲግኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጋኦት ተበጀወናን ብምፍሳድ ደሙ ተሻየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒናን እዩ ሓረየ ለመንግስቱ ለዓለመ ዓለም ጸልዩ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለታበሰ ለነ ኢታበነ ዮሰምንሱት አላልህነ
እስመ ዚአከ ይእቲ መንግሥት ኃይል ወስብሐት ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይጀልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ አርኅዉ መኳንንት ለትነብሩ አትቱ ርእሰክሙ ስግዱ ሕጊ የምፃ ቦክን ሕጓስ ባይንትና ንርአዮ በዳውናው ንጥባሓዮ ስጋ ሙት ዝህብስቲ እዚ ሓደ ይኹን ደሞ ናብ ዝፅዋዕ እዚ ይፍሰስ ይምላእ ነዚ ህብስቲ እዚ ከዓ ነዚ ህብስቲ እዚ ክቕበል ከሎ ካባና ንሓደ እኳ ብዘይደምን መንፈስን ስጋ ጥራሕ ከም ዝቕበላ ይንሰሎ ነዚ ፅዋዕ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደምን ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስገዱ ለእግዚአብሔር ቅድሜከ እግዚኦ ሰግድ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ነጽር እሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ ማረነ ማረነ ክርስቶስ
መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ
ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላክና ብንስሓን ዘለው ዙኻ ተመልከት ከም ተዋታ ረብለሎም ከም ብዚ ምሕረትካውን በደሎም ደምሰሎም ናብ ኩሉ ካብ ኩሉ ክኢካ ሰውረ መን ሓልዎ ምን ዝቐደመ ኣበሳም ሰላም ዕረልካ ነፍሰም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ንስኡ ለጸሎት እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብን ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብን ዝቕበሉን ህይወትን መድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣምን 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 ክተዓደ ሓረሽቲ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድጉስ ዝኾነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋ እንደምን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይን ምልውዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣምን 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 መለኮቱ ካብቲ ስቢቱ ኮቲ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፍልአ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣምን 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 ንእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋ እንዶምን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን። ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምእንታይ እዩ እሞ በዚ ኩሉ ሓጢኣትያ ናሕስየለይ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባርያኻ ሓጢኣት ዝተስሪ ይኹን ምእንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ ኸስምረካ ኹናትን ሽግርን ተቐቢሉ እዩ ምስ ደሓንኩን ሰይጣናዊ ሽልብያት እዩ ምእንቲ ጉወጊእኒ እዩ እሞ ጐይታ ንሱ ጽኑዕታት ስለ ዝኾነ ምሕረት ክሃበኒ ብምኽንያት ሓጢኣት ቀቲሉኒ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስል ነብሰይን ስጋይናን ክጸለ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ተተትዕ ሰብነተይ ክትሓድር ዝግበአና ኣይኮንኩን ኣነ ቖጢዕካየ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነብሰይን ተዘዝካ ምፍራስ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነን መሓረኒ ድኣ ይቕረበለለይ ኦ ህይወት ዓለም ብስርየት ሓጢኣተይን ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥመቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለመ ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ቄርሎስ በረኸቱን ረድኤቱን ምስ ኩላህና ህዝቢ ክርስቲያን ይኹን። ምዕራፍ 54 ክፍሊ 1 ቁፅሪ 1 ናይ ቆጵሮስ ኤጲስቆጶስ ቅዱስ ኤጲፋኖስ ኣብ ዓቢ መልህቅ ዝተባህለ መፅሓፉ ከም ዝበለ
نبي داويد كم زبلة قويتا نقويتاي نسألاتها مرقز اقرخا خصاب زقبروم كساع زقبروم أبي ماني تقمت بلو قويتا نقويتاي بلو بلنبر قويتاي يواي بلن كمي سب كوينو أملاخكم زبللو زبن سقاوية غنا سلزي بسحي نبي إسياس دمان نهو دنقل كتأنس ودون كتولد سمو أمانيل كبهالي ترقمها أكزابير مسانا أيو مسون أملاخي كرم مبالو مخانو داقم يرد زون أملاخكم مالتي نبي ميكياسون عتمدري إفراتا بيتاليهم نهزبي إسرائيل زواسيوم نقوس كاباخ خواسيمو كاب نقستات يهودان أي كتنأسنيخي بلا أستوعل أملاخي نسون أملاخكمي زبلون الزمن كساع شعوبنا أي بس حنسلز نبري زوم تنبيتات زياتومن كالوتن أب إسياسن إرمياسن كلهم نبيات اتوم أملاخ قال كاب دنقل كولد كم زلوز تنبيو مستفز أما كم تنبي إرمياس سبك نسو من كفلتيخ الزبالو بزي زرق سباي كاب اجزتنا قدست دنقل مريم سقا توحده نز قدس سقا نبعلو فتره كم تستبهل دما ناتنا سقا سلز توحدها أملاخي بلا أملاخكم مالتي بزعبه الله وملوكته جنا أبوي بلا بزعباتي ندك مزامر الزهاب وسقاون أبوهم بلا بزعبه الله يدك مزامر تدما به الله يسب النوتو سلازم سلام أملاخكم بلا እግዚአብሔር አብ ንጌታና ኢየሱስ ክርስቶስ በህላው የመለኮቱ አብኡ ንሱ ንደቀ መዛሙርት ድማ ብጸጉኡ አብኦም እግዚአብሔር አብ ንወልድ በምክንያት ሰብነቱ አምላኹ እዩ በተቀዳማው መለኮት ድማ አብኡ እዩ ካብኡዝ ተወልደ ልደት አይምርመርን እዩ በሐቂ አብኡ እዩ ከመይሲ ንመለኮት ጥንትን ፍጻሜን ይሁሉን ካብ እግዚአብሔር አብኡ ናባና ስለዝመጸ ደማሎሚ አምላኸይ ክብል ተገብኦ ነቲ ጥንትን ፍጻሜን ዘይብሉ ቃል አምላኽ ቀድመ ዓለም ወለዶ ብዳሕራይ ዘመን ከዓ ብግብሪ መንፈስ ቅዱስ ካብ ግዝእትነ ቅድስት ድንግል ማርያም ስጋ ተዋሃደ በረኸትን ረድኤትን ናይ ቅዱስ ኤጲፋንዮስ ምስ ኩላህና ህዝበ ክርስቲያን ይኹን አሜን። እግዚኦ ኮነኔከ ባልሃገር ወጽድቀከኒ ለቤተ ክርስቲያን አግር ጽራህ ታይዘ እገሪሃ እቀሚሳ ወሃይማኖታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ እግዚኦ ማረነ ክርስቶስ እንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ ማረነ ክርስቶስ አሌልን ማርያም ለተወልጅ ዛይለክ በለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም
ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጸዋይከ ወለቀደስከ ቅዱስ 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 ስሉስ የትነግር አበነ ከመ እንሳእ ለሕይወተ ዘንተ ሥጋ ነግበር ፈሪሄ ዘአስተምረከ ከማስተሪ ስብሐት እንደመጎይታና መድኃኒት ቅዱስ ቅዱስ መንፈስ ወለከ ዝገብር ዘዚአከ ፈቃደ በተአምር ሥጋ እንደመጎይታና መድኃኒት ኢየሱስ ክርስቶስ ቅዱስ ሥጋ ነፍስ መንፈስን ሆንከ ወፅየው መንግሥትከ ይትቀደስ ስምከ ቅዱስ ሥጋ ነፍስ መንፈስን ሆንከ እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ስብሐት ለዓለመ
ገሃነም ጌታና መድኃኒና ኢየሱስ ክርስቶስ ቅዱስ ዮሐንስ መንፈስ ወለከ ገሃነም ጌታና መድኃኒና ኢየሱስ ክርስቶስ ቅዱስ ገሃነም ጌታና መድኃኒና ኢየሱስ ክርስቶስ ቅዱስ ዮሐንስ መንፈስ ይሁን ገሃነም ጌታና መድኃኒና ኢየሱስ ክርስቶስ ቅዱስ ዮሐንስ መንፈስ ይትነገር አብኒ ከመ ይንሣእ ቅዱስ መንፈስ ዘንተ ሥጋ ወመት ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከመ አስተሪ ገሃነም ጌታና መድኃኒና ኢየሱስ ክርስቶስ ዘዚአከ ፈቃደ በተአምኖ አካብ ወእፄው ይትቀደስ እግዚኦ ስምከ እስመ ኃያል አንተ ኢኩት ገሃነም ጌታና መድኃኒና ኢየሱስ ክርስቶስ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ገሃነም ጌታና መድኃኒና ኢየሱስ ክርስቶስ ወለከ ስብሐት ለዓለመ እስመ ኃያል አንተ ኢኩት ገሃነም ጌታና መድኃኒና ኢየሱስ ክርስቶስ ቅዱስ ዮሐንስ መንፈስ ዓለም ዓለም ገሃነም ጌታና መድኃኒና ኢየሱስ ክርስቶስ ስብሐት ለዓለመ ኢኩት ወስቡ ስብሐት ለዓለመ ዓለም ኢኩት ወስቡ ስብሐት ለዓለመ ዓለም ወስቡ ስብሐት ለዓለመ ዓለም ኢኩት ወስቡ ስብሐት ለዓለመ ዓለም
ሥጋ ነፍስን መንፈስን ወለከ ስብሐት ለዓለመ ዓለም ሥጋን ደሙን ጌታን መድኃኒዓን ኢየሱስ ክርስቶስ ለአንተ ኢኩት ለመቅደስ ሥጋ ነፍስን መንፈስን ወለከ ስብሐት ለዓለመ ሥጋን ደሙን ጌታን መድኃኒዓን ኢየሱስ ክርስቶስ ለአንተ ለመቅደስ ሥጋ ነፍስን መንፈስን ይሁን ወለከ ሥጋን ደሙን ጌታን መድኃኒዓን ኢየሱስ ክርስቶስ ለዓለመ ዓለም ለመቅደስ ሥጋ ነፍስን መንፈስን ኢኩት ወስቡ ወለከ ሥጋን ደሙን ጌታን መድኃኒዓን ኢየሱስ ክርስቶስ ለዓለመ ዓለም ለአንተ ኢኩት ወስቡ ወለከ ሥጋን ደሙን ጌታን መድኃኒዓን ኢየሱስ ክርስቶስ ለዓለመ ዓለም ኢኩት ወስቡ ወለከ ስብሐት ሥጋን ደሙን ጌታን መድኃኒዓን ኢየሱስ ክርስቶስ ለዓለመ ዓለም ለመቅደስ ሥጋ ነፍስን መንፈስን ይሁን ኢኩት ወስቡ ወለከ ስብሐት ሥጋን ደሙን ጌታን መድኃኒዓን ኢየሱስ ክርስቶስ ለመቅደስ ሥጋ ነፍስን መንፈስን ኢኩት ወስቡ ወለከ ስብሐት ለዓለመ ዓለም ኢኩት ወስቡ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንሐ ኃይሉ ሰብሕዎ በክሂሎቱ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ኩሉ ነፍሲ ሴብሖ ለእግዚአብሔር ስብሐት ለአብ አዎ ወልድ ወመንፈስ ቅዱስ ዜን ወዘልፈና ለዓለመ ዓለም አሜን። ናኩቶ ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ እልወን እትመሃፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም አቦነ ዘበሰማያት እምሥጋሁ ቅዱስ ወእምደሙ ወእምደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካ እውን ምስጋና ቅርብ ንዘለዓለም አቦነ ዘበሰማያት
يدلون كما نستعتف ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም ያመስግን ዘለዓለም ኩሉን ዝሓዘ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ልመና ኣሎና ልማኖና ይንዓቐን ኣይተቆጣዓናን ምሕረቱን ካባና ይርሓቐን እስመ መሃሪ ውእቱ እግዚአብሔር አምላክን ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅበኻ ምስ ደምና ከም ዝሓወስካ ከምኡ ንዓኻ ምፍራሕ ኣብ ልብና ሰናይ ኣምልኾትካ እውን ኣብ ሕልና ናሓደር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋ ኢና እውን ንገብር ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና ንመንገዲ መንፈስ መርሓና ንዓና ንሓጣን እንተመሓርካና ሽዒኻ መሓሪ ትበሃል ንፃድቃን ሰብ ምግባሮም ኢኻ ትምሕሮም ከም ፅድቆም እውን እትፈድዮም ዝቐደመ በደልና ይትዘክር ኣጎይታ ምሕረትካ ቀልጢፍ ይምፃኣና ናባኻ ንእዊ ናባኻ ንጠርዕ ናባኻ ንእዊ ናባኻ ንምህለል ኣሎና ለዓለመ ዓለም አሜን በሉ መላእክተ ሰማይ ቅዱስ እግዚአብሔር ኣምላኽና ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ከም ቃልካ ግበረልና ቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብዘይብኡ ህይወትን ዘለዓለማውነትን ከም ዘየለ ፈሊጥና ተረዲእና ነቲ ዝሃብካና ግዜ ንንስሓ ንቁርባን ክንጥቀመሉ ንስኻ ሓግዘና እጾም እዚ ንኩልና ናብ ንስሓ ናብ ቁርባን ዘቕርብ ጾም ግበረልና ምሳኻ ትትስእ ነብሲ ሃበና ካብ ሞት ግብሪ ናብ ህያው ግብሪ ከምቲ ንስኻ ንሞስዒርካ ተንስኣኻ ንሕና ድማ ንኩሉ ግብሪ ሓጢኣት ስዒርና ተሲእና ብመንፈሳዊ ዓወት ብፅድቂ ክንተንስእ ንስኻ ሓግዘና ዝወዓለ ዝቐነየ ኩሉ ጾሙን ጸሎትን ስግዳንን ድማ ንስኻ ተቐበለልና ከም ዝበዚ ዕለት እዚ እግሪ ሓዋርያት ዝሓፀብካ ሎሚ እግርና ዘይኮነ ልብና ሓፀበና ውሽጥና ኣፅርየና ኣብ ሰማያት ትነብር ኣቦና በደልና ናብሰናን ሕደገልና መንግስት ኃይልን ዘላለም አሜን ወግድ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልልና ህድና ድንግልሆን ድንግል እግዚአብሔር ጌታ ሰላም ሰራዊት ሰላም ለካልሁ ሰላም ለምርሱ ወመርተቱም በእግዚአብሔር ምስራዊ ኃጢአትና ሀድገልና ናፍቅር ወድኺ መንተና
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናብዚ ቅዱስ ዕለት ዘብፅሓልና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብፅሓዮ። ንኩሎም በዚ ግዜ እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ክንሰምዖ ከነፅንዖ ክንነብረሉ ክንፀድቀሉ ክንድሕነሉ ምእንቲ ቅድስት ቤተ ክርስቲያን ሰሪዓቶ ኣብ ቅዳሴ ካብ ዝተነበበ ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝፀሓፎ ምዕራፍ 26 ካብ 26 ክሳብ 30 ክበልዑ ከለዉ ጎይታ ኢየሱስ እንጌራ ኣልዓለ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም እዚ ስጋይ እዩ ውሰዱ ብልዑ በሎም። ጽዋዕ ኣልዒሉ ኣመስጊኑ ከም ዝናበለ ሃቦም እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓዲስ ክዳን ደመ እሞ ካብዚ ኩልኹም ስተዩ። ድሕሪ ሕጂ ክሳዕታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ ካብዚ ፍረ ወይኒ እዚ ከቶ ከም ዘይሰቲ ብለኩም ኣለኹ። መዝሙር ምስጋና ምስ ዘመሩ ናብ ደብረ ዘይቲ ደየው። ሰማይን ምድርን ክሓልፍ እዩ ቃለይ ገና ይሓልፍን በለ ጎይታ ንደቀ መዛሙርቱ። እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓዲስ ኪዳን ደመይ እሞ ካብዚ ኩልኹም ስተዩ። ስለ ቃላቱ እግዚአብሔር ዝተመስገነ ይኹን። ወንጌል ማቴዎስ ምዕራፍ 26 ቁፅሪ 27-28 እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓዲስ ኪዳን ደመይ እሞ ካብዚ ኩልኹም ስተዩ። እዚ ናይ ሓዲስ ኪዳን ዝብሎ ዘሎ ናይ ብሉይ ኪዳን ገንሸል ፋሲካ ነይሩ እዩ። እዚ ገንሸል ፋሲካ እዚ ንእግዚአብሔርን ነቶም ክቐዝፉ ዝተኣዘዙ መላእኽትን ክምሕሩ ዝተኣዘዙን መላእኽቲ ምልክት ኣየድልዮምን እዩ። እዚ ምልክት ንዓና ንደቂ ሰባት እዩ። ኣብ ዘፀአት ምዕራፍ 12 ፈርዖን እግዚአብሔር ኣይፈልጥ ንህዝቢ እግዚአብሔር ከዓ ኣይሰድድን እየ ምስ በለ እግዚአብሔር ይቐፅዖ ነይሩ እዩ። ክንሳሕ ከሎ ከዓ ይምሕሮ ነይሩ እዩ። ክሳብታ ሻዓይ ከምኡ ምስ ፀንሐ ግን መበል 10 መቕዘፍቲ ንሙሴ እንታይ ኢልዎ ገንሸል ፋሲካ ሓሪድኩም ኣብቲ ቀዋሚ ቀንዴል ክልተ ቀዋሚ ናይ ማዕፆን ኣብ ልዳትን ብደም ምልክት ገበሩሉ እዩ። እቲ ዝቐዝፍ ዘሎ መልኣኽ ንዕኡ ርእዩ ክምሕረኩም እዩ። ስለዚ በኹሪ ግብፃውያን ሰብ ይኹን እንስሳ ይኹን ክቕዘፍ ከሎ እቶም ህዝቢ እግዚአብሔር ካብ መቕዘፍቲ ዝደሓንሉ ገንሸል ፋሲካ እዩ። ስለዚ ካብዚ መስዋዕት እዚ ክፈሊ ናይ ሓዲስ ኪዳን ስርዓት እዩ። ጎይታናን መድሓኒናን ኢየሱስ ክርስቶስ ሆሳእና ብግብርን ብቓልን ብሕሊናን ገኒሕዎም ንጸሓፍትን ሊቃነ ካህናትን ሰዱቃውያንን ሌዋውያንን ኣብቲ መንፈሳዊ ሓላፍነት ንዝነበሩ ኩላቶም ገኒሕዎም። ንምንታይ ገኒሕዎም? ንኽምለሱ፣ ንኽንስሑ፣ ንኽድሕኑ፣ ንኸይጠፍኡ በአካል ገኒሕዎም። ቤተይ ቤት ጸሎት ይስመ ንስኻትኩም ግና በዓቲ ኳሕሉ ትርግሞ ኢሉ ንኽንስሑ ንኽምለሱ ህይወት ንኽረኽቡ ገኒሕዎም።
ንሳቶም ግን ኣብ ክንዲ ነቲ ተግሳጽ ተቐቢሎም ዝንስዑ ዝምለሱ ነዚ ከይቀተልናዮ ኣይንዓርፍን ኢና ኢሎም ሶኒ ጉባኤ ገይሮም ሶሉስ ጉባኤ ገይሮም ረቡዕ ግን ሳልሳይ ጉባኤ ገይሮም ክቐትልዎ ተሰማምዑ እዩ ናይ ኃጢአት ስምምዕ እዩ ካብዚ ከም ዝሰውረና እዩ ምስተሰማምዑ ግን እንታይ ኢሎም ጽባሕ ኣይኹን ኢሎም ንሎሚ ሐሙስ ማለት እዩ ምክንያቱ ካብ ሙሉእ እስራኤል ገንሸል ፋሲካ ንምብዓል ዝእከብሉ መዓልቲ ስለ ዝኾነ ኣብ ህዝቢ እንተደኣ ኮይኑ ህዝቢ አንጻርና ክለዓል እዩ ምክንያቱ ብቃሉ ሕሙማት ክፍውስ ለምጻማት ከንቁሕ ሓንካሳት ከቕንዕ ሙታን ከትንስእ ስለ ዝረኣይዎ ኣብ ቅድሚ እቲ ህዝቢ እንተደኣ ኮይኑ እቲ ህዝቢ ክጸባኣና ስለ ዝኾነ እቲ ህዝቢ በዓል ፋሲካ ኣብዒሉ ንዓዱ ምስ ተመልሰ ዓርቢ ኢና ንሕዞ እዩ ዕላማ እግዚኣብሔር ግን ኣብቲ ናይ ጸላእ ሰናያት ክፉእ ሓሳባት እውን ቅዱስ ዕላማ ናይ እግዚኣብሔር ኣሎ እዩ ጎይታ ኢየሱስ ክርስቶስ ግን ሐሙስ ብግዲ ክውዕል ነይርዎ እዩ ምክንያቱ ሎሚ ሐሙስ እዩ ስርዓተ ትሕትና ሕፅበት እግሪ ፈጺሙ እዩ ሎሚ ሐሙስ እዩ ነቲ በዓል ገንሸል ፋሲካ ኣብዒልዎ እዩ ዕትሮማይ ዝተሰከመ ሰብ ክትረኽቡ ኢኹም መምህር በዓል ፋሲካ ኣብ ቤትካ ሃውዕል ይብለካ ኣሎ በልዎ ንሱ ከዓ ኣብ ደርቢ ሓድሽ ኣዳራሽ ከሪኤኩም እዩ ኣብኡ በዓል ፋሲካ ከብዕል እየ ኢሉ ስለዚ ነቲ ብሙሴ ተዋሂቡ ዝነበረ ፋሲካ ብወግዒ ኣብዒልዎ እዩ ብወግዒ ምስ ኣብዓልዎ ብድሕሪኡ ንድራር ኢሎም ዘምፅሉ ሕብስቲ እንታይ ኢልዎ እዚ ስጋይ እዩ እግዚኣብሔር በለ ኮነ ድማ ኢሉ ብርሃን ይኹን ምስ በለ ብርሃን ይኸውን ስለዚ እቲ ዘምፁ ሕብስቲ ስጋ እዩ ምስ በሎ ስጋ ወልደ እግዚኣብሔር ይኸውን ሕጂ ከዓ ኣብ ቅድስ ቤተ ክርስቲያን ብስልጣን ካህን ኣይኮነን ዝልወጥ ብርደት መንፈስ ቅዱስ ሃበነ ፈኑ ጸጋ መንፈስ ቅዱስ ክብሉ ከለዉ ቦታትና ብርደት መንፈስ ቅዱስ ይልወጥ እዩ እቲ ንሕና ንወስዶ ስጋ ከዓ ነብሲ ዝተፈልየቶ መለኮት ዝተዋህዶ ኣብን ወልድን መንፈስ ቅዱስን ህልዋን ዝኾንዎ ንፈውሲ ስጋ ንህይወት ዘለዓለም ስጋ ወልደ እግዚኣብሔር ንበልዕ እዩ እዚ ጽባሕ ንእንቲ ብዙሓት ሕድገት ሓጢአት ንብዙሓት ሕድገት ሓጢአት ዝፈስስ ናይ ሓዲስ ኪዳን ደመ እሞ ኩልኹም ካብዚ ብልዑ እዩ ስለ ቃላቱ እግዚኣብሔር ዝተመስገነ ይኹን እዚ ስርዓት ዝሰርዓልና ንሕድገት ሓጢአትና ኣብ መስቀል ቅድሚ መዓሉ ዝተበጀወልና ዕለት ስግኡን ደሙን ዝሰርዓሉ መዓልቲ እዩ ቅድሚኡ ግን ስርዓተ ትሕትና ፈጺሙ እዩ ፍረ መንፈስ ቅዱስ ንጴጥሮስ ክሓጽቦ ምስ መፀ ጴጥሮስ ንዘለዓለም እግረይ ኣይተሓጽበንን ኢኻ ኢሉ ምናልባት ድሒርና ዝመፃና ኣብ ሕፅበተ እግሪ ዝተነበ ወንጌል እዩ ወንጌል ዮሃንስ ምዕራፍ 13 ቁፅሪ 8 ጴጥሮስ እንታይ ኢልዎ ንዘለዓለም እግረይ ኣይተሓጽበንን ኢኻ ናይ ጎይታና ኢየሱስ ክርስቶስ መልሲ ኣነ እንደዘይሓጺበካ ቃል ሕይወት የስምዓልና ኣነ እንደዘይሓጺበካ ምሳይ ግደ የብልካ ምክንያቱ ኩሉ ዝምርምር ቅዳሴ ኤጲፋንዮስ ተኸታቲልናዮ ንኸውን እግዚኣብሔርሲ ከይሓተተ ከይመርመረ ዝፈልጥ ኢሉ ሰባት እቲ ኣብ ቅድሚኦም ንዛረቦ ኣብ ቅድሚኦም ንገብሮ ጥራዮም ዝፈልጡ ሰባት እዚ ሕጂ ንገብሮ እዮም ዝፈልጡ እምበር ትማሊ ዝነበረና ጽባሕ ንገብሮ ኣይፈልጡን እዮም ንሱ ግን ትማሊ ዝሓጣእናዮ ይፈልጥ ሕጂ ዘለናዮ ንፈልጥ ጽባሕ ንወድቆ ውድቀት ይፈልጥ ከመይ ገይሩ ከም ዘተንስአና ኸ ይፈልጥ ክብሪ ምስጋና ንዑ ይኹን ጴጥሮስ ኣይተረድኦን መጀመርያ ከምቲ ናይ ብሉይ ኪዳን ዝነበረ ናይ ጋሻ ናይ ዓቢ ሕፅበተ እግሪ ከምኡ ይመሲልዎ ከመይ ጌርካ ንስኻ ጎይታይ ንዓይ ተሓጽበኒ ከመይ ጌርካ ንዓይ መምህረይ ንስኻ ተሓጽበኒ ብፍጹም ንዘለዓለም ኣይተሓጽበንን ኢኻ ኢሉ ሓንቲ ቃል ተዛሪቦ ጎይታ ግን ኣነ እንደዘይሓጺበካ ምሳይ ግደ ይብልካ ኣነ እንደዘይሓጺበኩም ምሳይ ግደ የብልኩምን ኣነ እንደዘይሓጺበክን ምሳይ ግደ
صبوا غيرنا نحزة يوحنا 3:8 بيتروس قلتفي ترديو ناي مستوعال ناي متهواه بحر نيرو قلتفي ترديو بيتروس بل قويتايلو اي حسبني خبل صنيحو اندحر مسخا قد زقبر محساب تدا خوينو كل نمسيها تحسبني له زابير مستوعال هبلنا اب حصير غزي اي تحسبنني هايلو كراخر صنيحو سي ملأخت مسبصو حقن تايلو كل نفسك تحسبن لك هايلو كبرنا زخرسوم يهون أهنا ندزي حاسبك هايلو أنا أتقويتها يفلتي بيتروس ناب قليلا مساء تباهيلو ناب مقابر يخيدو مالتي أم مقابر كعبجة كاسركي صنوحن أزي قدلتي نعنا نتمرتنا بيتروس نزد توهبو أبي يوحنس 21:3 نزد توهبو حلافنت ناي قسنة حلافنت نزد توهبو مفتح ناي منقسة سمايات دربيو أنس نام مقفاف عساك خيد يلو شوعات مرئيات حواريات حزو نبحر قليلا زخد سبي يفلت يقويتايل بيتروس أبكر متاقرد أي فلتكان يلو 5 حدا يفلتي سلازن تايلو أنن دزي حاسبكا مساي قدي يبلكا كبري نزخر سميهون قويتا تاريخ ناي بيتروس اند زي لو طلو نيرو كساب حجي بيتروس كحد تباهيلو متسوع نيري اب 21 وانجيل يوحنس قصر 15 شغن بدحرتن ساينتايلو بيتروس تفكرن دي خايلو حجون انتايلو ويفكرك كايد بيتروس تفكرن دي خايلو ويفكرك كايلو سالساي غزي بيتروس تفكرن دي خايلو بيتروس غهاي كردو جميل شو انتايلو ويتاي أنا 5 فكركاس صهات فلت يا خا مزمور على مبزحتهم تفلتوات هون مبزحتهم يفكرك كاس صهات فلت انبر كسعبك كاي سنكلكل بزيح النمبر أبسال ساي غزي نصهات فلت سلق على تبزعبير استمسكنا يهون عياو تيابلع أباقعي حلوي بس حيقول لها بعلها تعتق نابز دلها يوتخيد حجيجن كالق كعتق كايز بولو نبي أدروس ني باولوس كا أباقعي حلو عياو تيابلع إلو ناتي أدفي إوز نبره سأقا حلافنتو سأقا قسنتو قويتا بمحرتو مليسولو كبر نزخر سميهون أنا ندزي حاسبكم أنا ندزي حديقلكم أنا ندزي محيركم إلو مساي قده يبلكم أتمسؤول لنا قده محارس لزخونه لوحس لزخونه سبات دقنا أمزفولتو السجن لبن كلاليتن زمرمر أملاهي نايت تمالز عبسنا تراي زي كنا نصبح نعنقفو عنقافات فليتو محره تزقبر أملاهي كبر نزخر سميهون أب مزمور داويد 103 قصري شومنتخ 17:4 زبل مزمور داويد معراف 103 قصري شومنتن 14 እግዚአብሔር ርኅሩኅን መሓርን እዩ ንኹራ ደንጓይ ብሳህለ ድማ ሙሉእ እዩ ኩሉ ግዜ ኣይገንሕን ንዘለኣለም ከዓ ኣይቅየምን እዩ ከም መጠን ኃጢአትና ይገብረናን ከም መጠን ኣበሳና ድማ ኣይፈድየናን እዩ ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ ናብቶም ዝፈርህዎ ይስልጥን ምብራቕ ካብ ምዕራብ ከም ዝርሕቕ ከምኡ ከዓ ንኣበሳና ካባና ኣርሓቑ ከምቲ ወላዲ ንውሉዱ ዝርሕርሓሎም ከምኡ ከዓ እግዚኣብሔር ንዝፈርሕዎ ይርሕርሓሎም እዩ ፍጥረትና ይፈልጥ እሞ ሓመድ ምዃንና ከዓ ይዝክር እዩ ክብሪ ንዝኽርስሙ ይኹን ኣነ እንደዘይ ሓፂበካ ምሳይ ግደ ይብልካ ምስኡ ግደ ክህልወና ቅዱስ ፍቓድ ይኹነልና ካብቶም ካብ ላዕሊ ኮይኑሎም ምስኡ ግደ ዝኾነሎም መን ትዝክሩ ሎሚ ምሳይ ኣብ ገነት ክትውሉ ኢኻ ሎሚ ምሳይ ኣብ ገነት ክትውሉ ኢኻ እዚ ምሕረት ኣምላኽ እዩ ናብታ ርእስትና ንመለስ እምበኣር እታ ርእስትና እንታይ እያ ትብል እዚ ንሕድገት ሓጢአት ንብዙሓት ሕድገት ሓጢአት ዝወሃብ ናይ ሓዲስ ኪዳን ደመይ እዩ ክብሪ ንዝኽርስሙ ይኹን ስለዚ ሎሚ ናይቲ ማለ ኣበሳና ክሓድገልና
زنقداو زين سخات فلتن زعبس أخلو تفلت زحلف كل حتياتي تمسسلي نصبح نودكو عنكفات تفلت كابنا يصبح عنكفات كان تايقبرنا عقبنا كبرنا زخرسهم يهون أنا ندزي حاسبكم مساي قد يقولكم بمحرتو بلوهاتو سلازي حاسبنا السيغات مسل ولدنتنا مو كبر مسقانا نزخرسهم يهون روحس أو دعمت يقبرلنا كساب حجي دحنا سلام زعقبه بسلام هديرو عرب سقلت بخمري أفسيمو نبرهانة تنسعيو خساقاقرنا قدوس فقادو يخونلنا سنيلكم سلسة معهم نبتقبروا وصلت كلك زابير اسمعهم بسمام وول ومنفس قدوس ومنفس قدوس مسقانا يخونو مدحاني خريسوس مدحاني خريسوس باسم قدوس سمكا بنصح لينا بنصح عبزور يا مقدس كان نركبالون لدت بيتاليم تمكت يوردانوس ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይኹንኻ በሰማይ በምድሪ በሰማይ በምድሪ እምነትና ንምጽናዕ ባዕልኻ ረዳእና ባዕልኻ ረዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤ ወሃቤ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ኢየሱስ ከፍከረኒ ንዓይድኹም ሕሱር ፈቲሁ ቐርበኒ ዝረአ ዘይረአ ኩሉ ዝፈጠረ ከመይ ልኾነለይ ክብለኒ ባለየ ተሓጒሰ ተመስገን ተመስገን አምላኽይ ተዓዊተ ተመስገን ተመስገን አምላኽይ ከመይ ልኾነለይ በአምላክና ብስጋ ብነብሲ ኩሉ እናሃበ ካብ ጸላኢ ነብሰይ ዓወተይ ዘይፈቱ ዓወተይ እናሃበ ናብ ሰማይ ዘእቱ ተሓጒሰ ተመስገን ተመስገን አምላኸይ ተዓዊተ ተመስገን ተመስገን አምላኸይ ከመይ ልኾነለይ ኣብ ዙርያ ዙፋን ምስ ኩሎም ኣሕዋተይ ብሓጎስ ንምስጋን ኢየሱሰይ ዘለዎ ናብቲ ጥዑም ዓዲ ከመይ ልኾነለይ ክኸውን ወራሲ ተሓጒሰ ተመስገን ተመስገን አምላኸይ ተዓዊተ ተመስገን ተመስገን አምላኸይ ከመይ ልኾነለይ ኣብ ዙርያ ዙፋን
كلهم أحواتي بحوس بمسكان يسوسي دلو نتتعم عادي خميلو خنبلة كخوين وراسي تحقي تمسكن تمسكن أملاخي تحويتك تمسكن تمسكن أملاخي تحويشنا نمسكنو نتي تسفى ذهبنا كوسدنا كمتسيون في سماوي بيتنا تحويشنا نمسكنو بتي تسفى ذهبنا كوسدنا كمتسيون في سماوي بيتنا ክርስቲያን አይትሕዘን በዚህ ናይዛ ዓለም ናብራ ኩሉ ጊዜ ኣሎ ድኻም ሽግር ወይ መከራ ስለዚ ንቕድሚት ኣቕንዓዮ መንገድኻ ናይ ዘላለም ጎይታ ኣይተሕዝኖ ሓደራኻ تحقيسنا نمسكنو بدي تسفى ذهبنا كوزنا كمرسيو نفي سماوي بيتنا إلقام حزن شكر تخبب أرزورياها بإبن سلمو رديتو كبكا سلمات تمثيلو اتريا نجر كله قويتاي تديكا من يوبتي قالو تحقيسنا نمسكنو بتي تسفى ذهبنا كوزنا كمسيو في سماوي بيتنا يسوس كمسيو بملأخته تعجبو كوزنا إيو نفسي سماوي بيتو قويتا يحيشنا سلام حقوز بنا نفسي مجرشا أمن قستو ستونا تحقسنا نمسكنو نتي تسفى ذهبنا كوسدنا كمسيو نتي سماوي بيتنا نمسكنو نمسكنو نእግዚአብሔር نمسكنو نمسكنو نእግዚአብሔር مسكونيو تتمسكن مسكونيو تتمسكن نمسكن مسكونيو تتمسكن مسكونيو تتمسكن نمسكنو نمسكنو لእግዚአብሔር نمسكنو نمسكنو لእግዚአብሔር مسكونيو زتمسكن مسكونيو زتمسكن مسكونيو زتمسكن مسكونيو زتمسكن نمسكنو نمسكنو لእግዚአብሔር نمسكنو نمسكنو لእግዚአብሔር مسكونيو زتمسكن مسكونيو زتمسكن مسكونيو زتمسكن مسكونيو زتمسكن نفسنا أملاك مقبا هداوي يدرنا بخا أبرق ما تيجنسيه
አምላኺኻሞ የምልኸካ ንጉሲኻሞ የንግሰካ ነፍሰይ ናብ አምላኽ የማቆባ አጋወይ የልብን ናባኻ ካብ ምቕማል የይደንሲየ ኣብ ቅድሜኻ ደደብየ አምላኺኻሞ የምልኸካ ንጉሲኻሞ የንግሰካ ነፍሰይ ኣብ አምላኽ የማቆባ አጋወይ የልብን ናባኻ ካብ ምቕማል የይደንሲየ ኣብ ቅድሜኻ ተደፊየ አምላኺኻሞ የምልኸካ ንጉሲኻሞ መንግሥተካ ክብርና አምላክ ይሁን። አይ ክብርን ምስጋናን እግዚአብሔር አምላኽና ይኹን። አሜን። መዘምራን አሓትና ዝማሬ መላእኽቲ የስማዓልና አቦና አበይ መርጌታ ዝመሃሩና ድማ ቃለ ሕይወት የስማዓልና ከም ቃሉ ክንነብር ድማ እግዚአብሔር ንኹልና ይርዳአና። ኣብታ ዝመሃሩና አቦና ቁፅሪ 30 መዝሙር ምስጋና ድማ እንታይ ገበሩ እዩ ዝብለና? ዘመሩ እዩ ዝብለና እሞ ኣብዛ መወዳእታ ድማ ነመስግኖ ንእግዚአብሔር ምስጉን እዩ ዝተመስገነ ኢልና ዝጀመርና። እግዚአብሔር ኩሉ ጊዜ ዝምስገን ጊዜ ብመዝሙር ልዕል ከነብሎ ይግባአና እዩ። ለመዓልቲ ድማ እግዚአብሔር አምላኽና ሰናይ ፍቃዱ ኮይኑ ሓንቲ ሓፍትና ጓል ቤተ ክርስቲያንና ቅዱስ ቁርባን ተቐበለት ኣላ እሞ ንዑ ኢና ንእግዚአብሔር ነመስግኖ ኢልና ንእግዚአብሔር ኣብኡ ስለ ዘብፅሐ ዘመስገና እሞ ንሓፍትና ንጽድቂ ንመንግስተ ሰማይ እቶም ቅዱስ ስጉኡን ክቡር ደሙን ዘይበላዕና ዘለና ድማ ከምቲ ኣቦና ዝመሃሩና ንጥዑያት ዘይኮነ ንሕሙማት እዩ፣ ንጻድቃን ዘይኮነ ድማ ንሓጢአተኛታት እሞ ብሓጢአትና ተኣሚንና ተፈዊስና ተማሒርና ክንከይድ ኩልና ክንሓስብ ግባአና እሞ እግዚአብሔር አምላኽና ስለ ኩሉ ምስጋና ይብፅሐዮ። ብጸሎት ክንዓጽዩና ሓፍ ንበል። ብዙሓት ሰብ ርሑቕ ርኢ ኣለኹም እሞ ጽባሕ ከይረፍደኩም ዓርብስ ኣብዚ ተሓደርኩም ጽቡቕ እዩ። ዕሪፍኩም አንጊኹም ምሳና ድማ ትዝምሩ ትጅምሩ ካብ ንጎ ትኸዱስ ሕደሩ ብዚ ቤተ ክርስቲያን ኣጋቢዛ ኣላ ክትሓድሩ አድንኑ አርስትክሙ ሀበ እግዚአብሔር አምላክነ በደገብሩ ካህን ከመ ይባርክ እግዚአብሔር አድህን ህዝበከ ወባርክ ርሰከ ረአየሙ ወአልሎ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወአልሎ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወአልሎ እስከ ለዓለም። ወቀባ ለቤተ ክርስቲያንከ ቅድስት እንተ አጸይኳ ዘብካ በደሙ ክቡር ለዋህድ ወልድከ እጅና አምላክን መድኃኒነ ኢየሱስ ክርስቶስ ወጸዋዕካ ትኩን ማህደልን ገዛ ህዝብ ቅዱስ ለመጻይኩም ወለተጋባይኩም ለጸለይኩም ሰዛቲ ቅድስት ቤተ ክርስቲያን እለ በላይኩም ስጋህ ቅዱሰ ወለሰተይኩም ደሞ ክቡረ ይስረይልኩም ኃጢአትኩም በዛህላይ ፈማሃርኩም ወዘይ መጽይቀኩም በእንተ ስጋው ስጋ መለኮተ ወእንተ ደሙ ደሞ ህጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ህላን ጽተ በድንግልና ስጋትም ተላለም ዓለም እግዚኦ መሐረነ ክርስቶስ ንበል 12 እግዚኦ መሐረነ ክርስቶስ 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 ከሙን በእንተ እግዝእትነ ማርያም መሐረነ ክርስቶስ ንበል 12 በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ
እግዚአብሔር ያሃሉ ምስለ ኩልክሙ መንፈስከ አሜን። እግዚአብሔር ይባረክ ይባርከና يتقبلنا يسكن دمنا حرقة حاجات كنا كل حيل سلام من فسكن رقص سلطان هابنا محرز ملئ برغت قدس كان عقلنا سبلنا كاو كل قوار حقنا كل قوار سنا كاس كمرنا قدس سجون كبر دوم ذهبنا برغيو بحيل المسكن يسوع كريستوس يا በሰላም ካብ ኣባይታና ምውፃና ናብ ዝናብ ቅዱስ በተኻ ምእታውና ሰላም ገድካልና እኻሞ ካብ ዝወፂና ናብ ቤትና ምኻድና ድማ ሰላም ግበረልና ምሳና ዝወዓልካ ነመስግነካ ምሳና ክትሓድር ድማ ንልምነካ ናይ ፅባሕ ሰባት ክትገብረና ኣብ ፅባሕ ድማ ኣብ ስለና ኢሉ ተኸፍለ ዋጋ ከነስተንትን ክንዝክር ኣባና ክውዕል ዝግብኦ ስኻ ተቐበልካልና ብኡ ክንሓስብ ክንፀውም ክንሰግድ ክንፅሊ ከነመስግን ንኹልና እግዚኣብሔር ኣምላኽና ከካብ ቤትና ናብ ቤትካ ኣኻኽበና ቅዱስ እግዚኣብሔር ኣምላኽና ብድሓነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዓይነት እንጀራና ሎም ሃበና ንሕና ንበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ድናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን